ሰላም ሰላም ኣሕዋት፣ ከመይ ቀኒኹም? ኣብ ዘለኹሞ ሰላም ክትህልዉ ተስፋ ገብር። ናብዚ ቻነል እንኳዕ ብደሓን መጻእኩም ደጊምና። ሶ ኣብዚ ናይ ሎሚ ትምህርትና ሜይንሊ ብዛዕባ ባጀቲንግ ክኸውን እዩ። ኦፍ ኮርስ ባጀቲንግ እንታይ እዩ፣ ስለምንታይ ኣገዳስነት፣ ብኸመይ ጌርካ ባጀት ትገብሮ፣ ኩሉ ሓፈሻዊ ፍልጠት ናይ ባጀቲንግ ዘበለ ብመምህር ደስበለ ክወሃበና እዩ። ቅድሚኡ ግን ከባቢ 5 ክሳብ 7 8 ደቂቕ ዝኸይድ ገንዘብ እንታይ ምዃኑ ንእሽተይ መእተዊ ክንገብር ኢና ማለት እዩ። ስለዚ ብሓፈሻ ከምቲ ሰንበት ሰንበት ትምህርቲ ከም ዘለና እኳ ኩልኹም ትፈልጡ ኢኹም፣ ሕልፍ ኢልና ኣብ ሰሙን ሓንቲ ግዜ ተወሳኺ ቪድዮታት ከምዚ ጌርና ማለት ከይዓደምና ኣብ ዙም ማለት እዩ ቪድዮ ሪከርድ እናገበርና እቲ ጠቓሚ ዝበልናዮ ኣዝዩ ኣገዳሲ ዝኾነ ኣብ ሰሙን ሓንቲ ግዜ ክንሰደልኩም ኢና። ደጊመ እንኳዕ ብደሓን መጻእኩም። ሕራይ፣ ታንክ ዩ መእተዊ ዝገበርካልና ብርሂን። ስለዚ ሎማዓንቲ ከምቲ ብርሂን ዝበሎ እቲ ቀንዲ ኣርእስትና ብዛዕባ ባጀቲን እዩ። ባጀቲን እንታይ ኢና ክንዛረብ ግን ቁሩብ ትንክፍ ከነብሎ ኢና። ገንዘብ እንታይ እዩ? ምክንያቱ ገሊእና ገንዘብ ከም እምነት ካብ ካልእ ናብ ካልእ ንወስዶ ክሳብ ዝኾነ፣ ንሕና ግን ገንዘብ እንታይ እዩ ቁሩብ ናብኡ ክንመጽእ ኢና። ሕራይ ሰይጣን፣ እዚ ቪድዮ ከዓ ፕሊስ ኣሕዋት ብሕልፊ እቲ ማእከል ኣብቲ መጨረሻ፣ ሕጂ ናይዚኣ መጨረሻ ትሪኡ ኣለኹም፣ እዛ ኤክስኤል እዚኣ ኣገዳሲት እያ። እዚኣ ክትሪእዋ ብጣዕሚ ኣለኩም፣ ምክንያቱ ንሳ ኣታዊኻን ወፃኢኻን ብስነ ስርዓት ስለ ትምህረካ ማለት እዩ። ኩሉ ሻዕ ኮት ይጥቀም እየ ኣነ፣ እዚ ማለት ጥቕሲ ይጥቀም እየ። እንታይ እዩ መሰጅ ወይ ከዓ መልእኽቲ ናይዛ ጥቕሲ እዚኣ ሲ፣ ሓንቲ ገረብ ቅድሚ 20 ዓመት እንተተተኽላ ኔርካ ሎሚ ፍረ ምሃበትካ። ሎሚ እንታይ እያ? ሓንቲ ኣራንሺ እንድሕር ቅድሚ 20 ዓመት ተኺልካያ ኮንካ ሎሚ ኣራንሺ ሓጠጠቕጠቕጠቕ ምበለት ማለት እዩ። ኣይተኻእለን ቅድሚ 20 ዓመት፣ ግን ሎሚ ትኸላ ነታ ኣራንሺ ንዝመጽእ 10 ዓመት 20 ዓመት ፍረታት ንኸተምጽኣልካ። ሕጂ እንታይ እዩ እቲ መልእኽቲ? ምውሳድ፣ ትኽክል ምጅማር፣ ሕጂ ምእታው ማለት እዩ። ስለዚ ገንዘብ እንታይ እዩ? ገንዘብ መሳርሒ እዩ ኣሕዋት። ገንዘብ ጀስት ቱልስ፣ በቃ መሳርሒ ጥራይ። ገንዘብ ኪንግ ኣይኮነን፣ ንጉስ ኣይኮነን። ገንዘብ ስለ ዘለካ ንስኻ መንግስቲ ኣይኮንካን ወይ ከዓ ኪንግ ኣይኮንካን፣ ሓያል ኣይኮንካን፣ ኩሉ ኣይኮንካን። ገንዘብ መሳርሒ እዩ። እንታይ እዩ እቲ ገንዘብ ማለት? ንስኻ ኤክስቸንጅ ኦፍ ቫልዩ ዝበሃል እዩ ብእንግሊሽ ማለት እዩ። ኤክስቸንጅ ኦፍ ቫልዩ። ንስኻ ገንዘብ ከተምጽእ እንድሕር ኮንካ ኣነ ኸ ክንደይ ብቕዓት ኣለኒ ነቲ ገንዘብ እዚ? ለሰይ ኣብነት ኣነ እንድሕር ኢንጂነር ኮይነ ነብሰይ ኢንጂነር ንክኸውን ተማሂረ 7 ዓመት 8 ዓመት ካልእ ካልእ ማለት እዩ። ስለዚ ብኡ መጠን ናይ 100,000 ድየ 150,000 ድየ ኣብ ዓመት ከዓ ገንዘብ የእቱ ማለት እዩ። ንስኻ ነብስኻ እንድሕር ቫልዩ እንተዘይገበርካ፣ ሃይ እንተዘይገርካያ ግን ገንዘብ ኣይመጻካን እዩ ወይ እውን ገንዘብ ኣይትረክብን ኢኻ። ስለዚ ገንዘብ ማለት ቫልዩ ኤክስቸንጅ እዩ። በቃ ንስኻ ብዘበርከትካዮ ኢኻ ገንዘብ ትረክብ። ስለዚ ቁጽሪ እዩ ገንዘብ ኣሕዋተይ፣ በቃ ቁጽሪ እዩ። እንታይ ደኣ ይህበካ? ሰልፍ ሪሊፍ ይህበካ፣ ሰላም ይህበካ፣ ናጽነት ይህበካ፣ ፋሚሊኻ፣ ስድራኻ፣ ኮሚኒቲኻ፣ ኩሉ ነገር ኮታስ ሓገዝ ይህበካ። መርኪንኡ ዋላ ሓንቲ ገንዘብ ኣይከይድን። ለሰይ ኣብነት ኣብዚ ምጽእ ኣለኹ። ኤርትራ ስለምንታይ ድኻ ሃገር ኮይና? ኣሜሪካ ኸ ስለምንታይ ሃብታም ሃገር ኮይና? ምክንያቱ ኣሜሪካ ቀረብ ኣለዋ እያ። ራእይዎ፣ ቀረብ መዓት ቀረባት ምስ ኣምጸት ሰደድ ትሰድድ። ሰደድ ምስ ሰደደት ሶ ገንዘብ ሽዑ ባዕሉ ይመጽእ። That's all። ሕጂ ንምንታይ ኢና ዘለና? ኤክስቸንጅ ኦፍ ቫልዩ ንምባል እዩ ማለት እዩ። ሶ ካልእ ገንዘብ ከዓ ንምንታይ እዩ? ሽግር ተሊካ ከዓ ሽግር ይፈትሓልካ። That's all። ኪንኡ ገንዘብ ዋላ ሓንቲ ኣይኮነን ማለት እዩ። ሶ እንታይ እዩ ዝብለና ኣብዚ? ብዛዕባ ገንዘብ ሕጊ እንተዘይተማሂርካ ኩሉ ሻዕ ግዙእ ናይ ገንዘብ ኢኻ ትኸውን። ስለዚ ሜክ ሹር ብዛዕባ ገንዘብ ሕጊ እንተዘይተማሂርካ ኩሉ ሻዕ ግዙእ ናይ ገንዘብ ኢኻ ትኸውን። ስለዚ ግዙእ ናይ ገንዘብ ክንከውን የብልናን ማለት እዩ። ንኣብነት ንሕና ኣብ ዓመት 50,000 ነእቱ፣ 60,000 ነእቱ፣ 70,000 ነእቱ፣ 100,000 ነእቱ ኣብ ዓመት። ለሰይ እዚ ኩሉ ዘእተናዮ ገንዘብ 10 ዓመት እንድሕር ሰሪሕና፣ እንድሕር ነዚ ገንዘብ እዚ ሕጊ ናቱ እንተዘይፈሊጥና ወይ ከዓ ኣጠቓቕምኡ እንድሕር ዘይፈሊጥና፣ ናብቲ ባጀቲንግ ክንኣቱ ኢና፣ እንተዘይፈሊጥና ንሕና እንታይ ዘዝመፀ ይኸይድ ኣሎ ማለት እዩ። ስለዚ ሕጊ ናቱ ንስኻ ኣብዚ ሰዓት እዚ ክንደይ ገንዘብ ኣለካ፣ ክንደይ ኣሰት ኣለካ፣ ክንደይ ሴቪንግ ኣለካ፣ ክንደይ ኢንቨስትመንት ኣለካ፣ ቀንዲ ክምለስ ዝግብኦ ሕቶ እዩ። ስለዚ እተኹ ኣይኮነን ኣነ 50,000 ኣብ ዓመት፣ 60,000 ኣብ ዓመት፣ 70,000 ዓመት፣ ወላ 1 ሚልዮን ኣብ 10 ዓመት ተእተኹ፣ 100,000 100,000 ንዓመት፣ ሕጂ ብዛ ዘለኹዋ ሰዓት እንታይ ኣለኒ? እሳ እያ እታ ቀንዲ። ስለዚ ነዚኣ ንምምላስ ኢና ናብቲ ባጀቲንግ ክንኣቱ ማለት እዩ። ሶ ኩሉ ሻዕ ገንዘብ ስምዒት ዘይብሉ ነገር እዩ። ኣሕዋተይ፣ ብጣዕሚ ስምዒት ዝበሃል የብሉን። ስለዚ ገንዘብ ንዓኻ ዲፋይን ኣይገብረካን ኣይገልጸካን እናልናዮ፣ ገንዘብ ከዓ ሆልድ ክገብረካ የብሉን። ስለዚ ገንዘብ በቃ ስምዒት ዘይብሉ፣ ገንዘብ ምህላውካ ጽቡቕ ኣይኮንካን፣ ገንዘብ ምህላውካ ምልኩዕ ኣይኮንካን፣ ገንዘብ ምህላውካ ከዓ ምንም ኣይኮንካን ማለት እዩ። ግን ስምዒት ዘይብሉ እዩ፣ ጠቃሚ ከዓ ማለት እዩ። ሶ ገንዘብ ኩሉ ሻዕ መኣስ ትገብር ንዝብል ሕቶ ገለ ኣብነት ንጥቀም ኢና ካብ ዝረኸብናዮ ማለት እዩ። ገንዘብ ንስኻ ምስ ጥቓ ገንዘብ ዝገብሩ ሰባት እንድሕር ኣሊኻ ገንዘብ ትገብር፣ ትመሃር ኣለኻ ማለት ሓፂሩ። እንድሕር ኣብዚኣ ምሳይ ዘሎ ብርሃነ እንድሕር ገንዘብ ይገብር ኮይኑ፣ ኣነ ከዓ እንድሕር ኣብ ጎረቤቱ ወይ ከዓ ኣብ ጥቕኡ እንድሕር ኣለ፣ ጥቕኡ ምህላው ገዛ ማለት ኣይኮነን፣ ወይ ከዓ ጥቕኡ ምህላው ምንባር ኣይኮነን። ዕርክነት፣ ሪሌሽንሽፕ፣ ኔትወርክ እንድሕር ፈጢረ ካብኡ ሲስተም ምምሃር ማለት እዩ። That's simple that። ካልእ ዋላ ሓንቲ ዝበሃል የብላን። ገንዘብ ኩሉ ሻዕ ንዓኻ ክሰርሕ ኣለዎ ማለት እዩ። ገንዘብ ደመወዝ ኩሉ ሻዕ ሰሪሕና ነምፅኦ ደመወዝ ኩሉ ሻዕ እንታይ ኣይህበናን እዩ። ምቾት ክፈጥረልና ክእል እዩ፣ ኮምፎርተብል ክንከውን ንኽእል ኢና፣ ግን ውሑስ ዝኾነ ሃብቲ የብልካን። ስለዚ እንታይ እዩ ዝብለና ዘሎ? ንስኻ ኣብ ዓመት ኢንጂነር ኮንካ 120,000 የእቱ፣ 120,000 የእቱ ኣብ ዓመት። እንደን ዝመፅእ ዓመት ከዓ maybe ቫሊኻ ተወሲኹ ወይ ከዓ ንስኻ ሲ ገለ ብኡ ነገር ቴክኒካል ሓላፊ ኮንካ፣ ሊድ ኮንካ፣ ካልእ ኮንካ 130,000 ንበሎ እእቱ። ያር ኢንጂነር። ሶ እዚኣ ንዓኻ ኣብ ኢንቨስትመንት እንተዘይከድካ፣ ኣብ ካልእ እንተዘይከድካ እዚኣ ለውጢ ኣይተርእየልካን። ብማዕረ ማዕረ እዚ ከዓ 130 እንዳምፀኻ ከዓ ንስኻ ከዓ ካልእ ሊያብሊቲ ዝበሃል ካልእ ነገር ኢኻ ትገዝእ፣ ካልእ ነገር ኢኻ ትኸይድ። ስለዚ ገንዘብ ንስኻ ሰራሕተኛ ኮንካ ናይ ሓደ ካምፓኒ ለውጢ ኣይተርእልካ። ኮርስ ፅቡቅ ህይወት ትነብር ትኽእል ኢኻ፣ ፅቡቅቲ መኪና፣ ፅቡቅ ገዛ፣ ካልእ ካልእ ክህልወካ ይኽእል እዩ። ግን እንታይ እዩ ንሕና ዘድልየና? ፕሮፊት፣ መኽሰብ፣ ሃብቲ፣ እዚ ማለት እዩ ገንዘብ። ስለዚ ኣይትመፅእን ኢኻ እዩ ዝብሎ ማለት እዩ ኢንጀነራል። ስለዚ ፕሮፊት ኤንድ ሎስ ትበሃል ኣሎ ኣብቲ ፋይናንሻል ስቴትመንት ኣብ ዝመፅእ ክንሪኦ ኢና። ኣክቹዋሊ ብርሂን እውን ክሕዞ እዩ ምስቲ ታሽሙ። ገንዘብካ ብኮምፓውንድ ኢንተረስት ይዓቢ። እዚ ተማሂርና ኢና ኣሕዋት። ኮምፓውንድ ኢንተረስት እንታይ እዩ ኣርኢኹሞ ኣለኹ ማለት እዩ። ኣይንፍራሕ። 10 ዓመት 20 ዓመት ድሕሪ ሕጂ እዚ ለውጢ ከርኢ ኣነ ከም ደስ በለ ምሽ ሕጂ ኣለኹ፣ ተማሂረ ኣለኹ ብዛዕባ ገንዘብ። ካብ ሕጂ 20 ዓመት 10 ዓመት ከምዚኣ ክርኢ ኣይደልን እየ ነብሰይ፣ ለውጢ ክርኢ ኣለኒ። ምክንያቱ ኦልሬዲ ብዛዕባ ገንዘብ ተማሂረ ኣለኹ። ገንዘብ እንታይ እዩ፣ ከመይ ይሰርሕ ተማሂረ ፈሊጠን ኣለኹ። ኣነ እኳ ትምህርቲ ከይደ እየ እንደ ኣብዚ ከዓ ሓፂር ነገራት እውን ኮንሰፕት ጌርና ኣለና። ኣይትፍራሕ ንስኻ ን5 ዓመት፣ ን2 ዓመት፣ ን3 ዓመት እዚ ክገብር እየ፣ እዚ ለውጢ ክርኢ እየ። ዓመት ዝነበርካዮ ሎም ዓመት እንድሕር ሓደ ኣሊኻ ግን ኖ፣ ተጋጊኻ ኣለኻ። ቀይር፣ ተለወጥ ማለት እዩ። ኩሉ ሻዕ ንጥቀመሉ ወረን ባፈት ንረኣዮ። ወዲ 10 ዓመት ከሎ እንታይ እዩ ነይሩ? ወዲ 10 ዓመት ከሎ ኢንቨስትመንት ጀሚሩ ረኣዮ። ከምታ ዝበልኳ እታ ገረብሲ ቅድሚ 20 ዓመት ተተኽላስ እንታይ ምኾነት ሕጂ? ወዲ 10 ዓመት ከሎ ንሱ ኢንቨስትመንት ጀሚሩ። ወዲ 30 ምስ ኮነ ናይ 1 ሚልዮን ወናኒ ኮይኑ ረኣዮ። ወዲ 59 ምስ ኮነ ከዓ ናይ 3.8 ቢልዮን ወናኒ ኮይኑ። ኦልሞስት ናይ ናህና ካፒታል፣ ናይ ኤርትራ ካፒታል ኦልሞስት the same፣ ማዕረ። ንሕና ኣብዚ 5 ቢልዮን ኣከባቢ ካፒታል ኣለና ማለት GDP። ኦልሞስት ማዕረ ዝውልቀ ሰብ ትሪኦ ኣለኻ። ወዲ 92 ዓመት ምስ ኮነ ኣብዛ ሰዓት እዚኣ 111 ቢልዮን ወናኒ ኣሎ። ኣብ ሰዓት እዚ እንታይ ገብርዎ ኣለዉ? ምምሕዳር ባይደን እንታይ ገብርዎ ኣለዉ መሲልኩም? ነተን ባንክታት ከድሕን ነጎሽሽን ይኣትዉ ኣለዉ ምስኦም። ነተን ባንክታት ንኸድሕን እዚ ውልቀ ሰብ እዚ ኩሉ እዚ ከዓ ሞስትሊ ኢንቨስትመንት እዩ፣ ኣብ ስታክ፣ ኣብ ካልእ ኣብ ካልእ ማለት። ስለዚ ወዲ ክንደይ ጀሚሩ? ወዲ 10 ዓመት። ራእዮ እቲ ለውጥታት ራእዮ፣ ናብ 111 ቢልዮን ወናኒ ማለት እዩ። ኦልሞስት ናይ ኤርትራ ክልተ ዕፅፊ። ሶ ንጀምሮ፣ ንጀምሮ፣ ጀሚርና ከዓ ናይ ሎንግ ተርም ፕላን ክህልወና ክኽእል ኣለዎ። ሶ ቀንዲ ንስኻ ሎሚ ሃብታም ኣይትምሰል፣ ብዛዕባ ፅባሕ ሕሰብ እዩ ዝብለካ ዘሎ። እንታይ እዩ ዝብለካ ዘለኹ ሕጂ? ሎሚ ሃብታም፣ ኣነ ፅቡቕቲ መኪና ገዚኤ፣ ናይስ ናይ 50,000 ናይ 60,000 ክትገዝእ ትኽእል ኢኻ ተደሊኻ። ናይ 50,000 መኪና ገዚኤ ላይብሬሪ ጥራሕ ገዚኤ ዘለኹ ኣነ። እወ ሃብታም ክመስል ይኽእል። ኣለባብስኡ፣ ክራባቱ፣ ባድልኡ ፅቡቕ ተቀያየረ፣ ኩሉ ሻዕ እንዳቀየርኩ እንድሕር ኮይደ ሎሚ ሃብታም መስል ኣለኹ ብደገይ ማለት እዩ። ሃብታም መስል ኣለኹ፣ ግን ንፅባሕ ክሓስብ ኣለኒ ኣነ እዩ ዝብለና ዘሎ። እዚ don't just ኣየድልየካን እዚ ገንዘብ ዘምፅእ ነገር እንድሕር ጌርካዮ ድሕሪኡ ክትበፅሖ ኢኻ። እዚ ገንዘብ ምስ ሃለወካ ፋይናንሻል ፍሪዶም ዝበሃል ምስ መፃኻ ክትኣትዎ ኢኻ። ሎሚ don't look rich ብእንግሊሽ ማለት እዩ። ሉክ ሪች ኣይትኾን። እንታይ ዳ ፊቸር፣ be rich in the future፣ ሃብታም ንመፃኢ ሕሰብ። ኩሉ ሻዕ ምስላ ናይ ኣቦታትና ኣሎ። እንታይ እዩ ክኸይድ ዘይክእል ነገር? ከብድኻ ሓምሊ ምልኣዮ፣ ዝባንካ ወዲ ሓወቦ ኣይረኣዮ። እንታይ እዚ? ኣነ ወዲ ሓወቦይ ንክሪአኒ ፅቡቅ ክዳን ተለቢሰ ጥራሕ ክኸይድ ኣሎ ማለት፣ I know they are elite እዮም። ኣቦታትና ኣቦሓጎታትና ሓያላት እዮም፣ ንፈልጥ ኢና። ግን ገለገለ ክመፅእ ከሎ ኣብን እቲ ምስላታት ክርዳእካ ዘይክእል። ኣነስ ወዲ ሓወበይ ንክርእየኒ ፅቡቅ ክዳን ለቢሰ ጥራሕ ክኸይድ ዘለኒ፣ ከብደይ ሓምሊ፣ ዋይ ከብደይ ሓምሊ በሎ፣ ዋይ ፅቡቅ ፕሮቲን ዘለዎ መግቢ ዘይመልእ? ምክንያቱ ኤነርጂ ክህልወኒ፣ ሓይሊ ክህልወኒ፣ ብሬነይ ፅቡቅ ክሰርሕ እዩ። IQ ናተይ ማለት እዩ። ስለምንታይ ወዲ ሓወበይ ፅሪቲ ጥራይ ትኹን እዚኣ ትቀደድ ኣይትቀደድ ትርጉም ዝበሃል የብላ። ሕጂ እቲ ባጀቲን ዝኾነ ናይ ገንዘብ ኣተሓዛ ክሳብ ዝኾነ ማለት እዩ። ሶ ንስኻ ብዛዕባ ገንዘብ እንድሕር ዘይትፈልጥ ኮንካ፣ ሕጊ ናይ ገንዘብ ዘይትፈልጥ እንድሕር ኮንካ፣ ሞር ሊያብሊቲ ኢኻ ትገዝእ። ሞር ሊያብሊቲ። እዚ ሊያብሊቲ እንታይ እዩ? ፈልጥዎ ኢኹም። ገንዘብ ካብ ጅባኻ ዝወስድ ጥራሕ እዩ። ገንዘብ ዘይእቱ ማለት እዩ። ናይ ባዕሉ በይኑ ርእስቲ ሒዝዎ ተታሒዙ ክመፅእ እዩ ኣብ ዝመፅእ ማለት እዩ። ሶ እዚኣ ኣብ ኢኮኖሚ ሓንቲ ሕጊ ኣላ። Law of gun and butter ትበሃል ኣብ ኢኮኖሚ ማለት እዩ። 101 ተማሂርና፣ ኣብ ኢኮኖሚ ተማሂርና ሕጊ እያ እዚኣ። እዚ እንታይ ይመስልካ? ጋን እንድሕር ንስኻ ትገዝእ ኣሊኻ ወይ ከዓ ባተር ትገዝእ ኣሊኻ፣ ጋን ሲ ፅቡቕ ነገር እዩ ማለት እዩ። ገንዘብ ዘምፃልካ እዩ። ኣሰት ማለት እዩ። ኣሰት፣ ኣሰት፣ ኣሰት ከም በዓል ሪል ስቴት፣ ስታክ፣ ቢዝነስ፣ ክሪፕቶ፣ whatever ኣሰት እዩ። ጋን ትገዝእ ክትከውን ኣለካ። ናይ ጋን ገዛእ ሰብ ክትከውን ኣለካ እዩ ዝብለካ ዘሎ። ባተር ካ መን ባተር ዳ ዋላ ሓንቲ እንታይ እዩ? ባይ ጫማ ግዛእ፣ ክዳን ግዛእ፣ ወርቂ ግዛእ፣ እዚ ኩሉ ነገራት ግዛእ፣ ኣብ መርዓ ውዕል፣ ጥምቀት ኪድ፣ ካልእ ግበሮ፣ ኩሉ ጥፋእ ገንዘብ። ብሕልፊ ንሕና ናይ ኮምፒቲሽን ናይ ውድድር ሕብረተሰብ ክሳብ ዝኾንና፣ መርዓ ናይ እንዳ ደስበለ ከምዚ ሓሊፋ፣ ጥምቀት ናይ እንዳ ደስበለ ከምዚ ሓሊፋ፣ ጥምቀት ናይ ብርሃነ ከዓ ከምዚ ሓሊፋ፣ ኣማዕሪጉ መዓት ዝኾነ ገንዘብ 50፣ 60 ሽሕ፣ 70 ሽሕ ስፐንድ እንዳገበረ ዝኸይድ ባተር። እዚ በቃ እዚ ካብ ከምዚ ኣዚና ክንቁጠብ ኣለና። ፋይናንሻል ለውጢ እንድሕር ንደሊ ኢና። ንሕና ዝሰራሕናዮ እንድሕር ነጥፍኦ ኮይና፣ that's okay። ናትካ እዩ፣ ሓላፍነትካ እዩ። ከም ደስበለ ከም ፋይናንሻል ሌክቸረር ዝገብሮ ዘለኹ እዚ ግን ኣሰራርሑ ገንዘብ ብኸምዚ እዩ ማለት እዩ። ንበር ትሕቲ ሎው፣ live below your means ማለት ብትግርኛ እንታይ ይመስልካ? ንስኻሲ ታሕቲ ክትነብር ፈትን፣ ላዕሊ ዘይኮነ ታሕቲ ክትነብር ፈትን። This is important. Live below your means እንድሕር ኢሉካ ዝኸሰብ በቃ ካብ ነገራትካ ንታሕቲ ክትፈትን ክትነብር ፈትን። That is important እያ። ንስኻ እንድሕር 1000 ቅርሺ ተእቱ ኣሊኻ ኣብ ወርሓዊ፣ ማዕረ 1000 ቅርሺ እንድሕር ትነብር ኣሊኻ፣ ኖ፣ ብትሕቲ ኣይትነብርን ዘለኻ። ኣበይ ክትነብር ኣለካ ንስኻ? 700 ቅርሺ ክትነብር ኣለካ። That's the finance. So 1000 ኣምፂኻ እንድሕር ከም ብ1000 ትነብር ተሊኻ፣ ንኣብነት 1000 ኣምፂኻ ወርሕሲ ብ1000 ተጥፍእ እንተሊኻ፣ no, below your means ኣይትነብር ኣለኻ ማለት እዩ። ተጠንቀቕ። ኣይ ለውጢ ኣይሂበካን እዩ። ንስኻ ብውሕዱ ብ700 ክትነብር ጀምር ማለት እዩ። እቲ 300 ቅርሺ ኣብ ምንታይ ክትገብሮ ኢኻ? ኢንቨስቲንግ፣ and then ናብ ሴቪንግ ክኸይድ እዩ። ድሓር ክንሪኦ ኢና እቲ ካልኩሌሽን። ሪስክ እንድሕር ዘይጌርካ ሪተርን ኣይትረክብን ኢኻ። ሪስኪ፣ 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 ሪስኪ ኩሉ ሻዕ ኣስተባሂልካን ተማሂርካን ፈሊጥካን ሌክቸር ኮንካን ጥራሕ ክትወስዶ ኣለካ። ዓይንኻ ተዓሚትካ ክትከይድ የብልካን። ምክንያቱ ሪስክ ክትወስድ ማለት፣ ኦ ኖ፣ ሪስክ እንዲ፣ ኦ ኖ፣ እዚኣ ገዛ ኣላ ክትግዛእ እያ ሕጂ፣ እዚኣ ሎማዓንቲ ስታክ ኢንቨስትመንት ብርሂን ምሂሩና እንዲ፣ እዚኣ ሎማዓንቲ ከምዚ ከነዋፍር ናብ ተስላ። ኖ፣ ፊቸር ተስላ እንታይ እዩ? ኣፅንዓዮ፣ ተምሃር ቀዲምካ፣ ሽዑ ሪስክ ውሰድ ማለት እዩ። ጎል ክህልወካ ኣሎ ኩሉ ሻዕ። እንታይ ናትካ ላይፍ ጎልስ? ሶ ካልኣይቲ ኸዓ how fast can I double my money? ትግርኛ ክደግማ እያ እዚኣ። ገንዘበይሲ ከመይ ገይረ how fast ዳብል ይገብሮ? ላይክ ዳብል፣ ዳብል፣ ትሪፕል ማለት እዩ። ዳብል ሲ ክልተ ግዜ ሰለስተ ግዜ ነቲ ገንዘበይ ማለት እዩ። እዚአን ጎል ክህልወካ ኣለወን። ምክንያቱ እሳ እንድሕር ዘይብልካ ጎል ዳሰት ገንዘብ ጌም እዩ፣ ፀወታ እዩ። በቃ እንድሕር ብርሃነ 10 ግዜ ካባይ ንላዕሊ ብዛዕባ ገንዘብ ተፃዊቱ ካባይ ንላዕሊ ዕውት እዩ። ኣብ ፑል ከድኩም ስርኣዮ። ነቲ ሞር ፕራክቲስ ዝገብር ፑል ሞር ዝኽእል። ንስኻ ከድካ ስልካ ሃነፍነ እንዳበልካ ትኽእሎ ዲኻ? ኣይትኽእሎን ኢኻ። ሂኖ ናታ ሲስተም ንሱ እዩ ዝፈልጣ ናታ ፑል። ናብ ኮሚኒቲ ክኸይድ ከለኹ ኣነ ኣለዎ ኣብዚ ኣሕዋተይ ይኸዶም ዳንደ ኣነ ኣይፈልጣን እየ። እታ ማለት እታ ፑል እንታይ ደኣ ክገብር ኣለኒ፣ ክዕዘብ ኣለኒ፣ ክመሃር ኣለኒ፣ ክፃወት እንድሕር ደልየ። ሕጂ እቶም ኣብኣ ሞር ፕራክቲስ ዝገበሩ ግን they are perfect። ሶ ገንዘብ ከዓ ልክዕ ከም ጌም እዩ። ሞር ታይምስ እንድሕር ተፃዊትካሉ ሞር እንታይ ትኸውን ኣለኻ ንስኻ? ሞር ውፅኢታዊ ሰብ ትኸውን ኣለኻ፣ ሞር ዕዉት ትኸውን ኣለኻ ማለት እዩ። ኖ፣ እዚ ሓንጎሉ በሊሕ እዩ፣ he's lucky፣ ዕድል ኣለዎ፣ ከምዚ ኮይንዎ እዩ፣ ከምዚ ስለ ዝኾነ፣ እዚኦም ስለ ዝሓግዝዎም፣ ቤተሰቡ ስለ ዝኾነ። ኖ፣ ስታፕ። እዚ ኩሉ ነገር እዚ እንታይ ዓይነት እዩ? ንሓደ ኤክስኪውዝ ክራፕ እዩ። ንስኻ እንታይ እዩ ዘድልየካ? ናይ ገንዘብ ኤዱኬሽን የድልየካ፣ 3 ዓመት 4 ዓመት ትወስዶ። ኮርስ የድልየካ፣ ናይ ዓመት ናይ 2 ዓመት ትወስዶ። ሞር ፕራክቲስ፣ ሞር ጌም። እቲ ፍልጠት ካብኡ እዩ ዝመፅእ ኣሕዋት። ሶ ንኣብነት ዳብል ማለት ዕፅፍታት ንክኸውን ገንዘብካ ኣብ ባንክ እንድሕር ኣብ ሴቪንግ እቲኻ 139 ዓመት ይወስደልካ። 5000 እቲያ ን10,000 ንክትከውን ሲ ኣብ ባንክ ሴቪንግ እንድሕር ኣትያ ሲ 139 ዓመት ይወስደላ። እንድሕር ኣብ ሲዲ እንድሕር ኣእትያ ከዓ 28 ዓመት ይወስደላ። እንድሕር ኣብ ስታክ ወይ ኣብ ሪል እስቴት እንተእትያ ከዓ ነዚኣ 10,000 ዳብል ንክትከውን ናብ 20,000 ንክትቅየር ክንደይ ዓመት የድልያ መሲልኩም? እዚ 7 ዓመት ካብኡ ንታሕቲ ክኸውን ይኽእል እዩ። ግን እቲ ኢኮኖሚክ በቃ እቲ ኮምፓውንድ ኢንተረስት ከምኡ ዝበልናዮ ወይ ግን እዚ የድልያ። ቢዝነስ እንድሕር ተዋፊርካ 2.5 ዓመት የድልያ። ራእየና ኣነ ቢዝነስ እንድሕር ከፊተ ግሮሰሪ ድዩ ጋዝ ስቴሽን ድዩ ዋትኤቨር ናይ ሓበሻ ሾፒንግ ድዩ ጋለ ጋለ እንድሕር ፈቲነ ብኡ ዘዋፍርክዎ እንድሕር 100,000 ሃልዩ፣ 100,000 እንተልዩ በዚ ንክጅምሮ ነቲ ስራሕ ኣብ 2 ዓመትን ፈረቓን 200,000 ወናኒ ወይ ከዓ ኣሰት ክኸውን እየ። እቲ ኢንቨንተሪ ዘለኒ ብኡ፣ እቲ ቫልዩ ናይ ላይሰንሰይ፣ እቲ ካልእ ካልእ እንድሕር ፀቢቅ ክኸውን ኣለዎ። ምክንያቱ ቢዝነስ ሃዝ ሞር ሪተርንስ፣ ሞር ተመላሲ ገንዘብ ስለ ዘለዎ ማለት እዩ። ሶ ኩሉ ሻዕ ካብ ዓይኒ ኸውን፣ ካብ ዓይኒ ግልል በል ከማን ይበሃል ምሻ ኣለካ። ካብ ፀላኢኻ እንድሕር ዝኾነ ግልል በል ኣለ ገንዘብካ ካብ ዓይንኻ እለዮ፣ ገንዘብካ ካብ ዓይንኻ እለዮ። ኣብ ሰይቭን እንተልዩ፣ ኣብ ካልእ ካልእ እንተልዩ፣ ኣብ ካልእ እንተልዩ ብቐረባ ኣይትርኣዮ እቲ ገንዘብካ። ብዝተኻእለ መጠን ሕብኣዮ። እንተልዩካ ሓይሊ ኢኻ ትረክብ፣ ፓወር ኢኻ ትረክብ። ወላ ንስራሕ እውን ኮል ሲክ ኢኻ ትሓትት። ሆ ሎሚ ማናጀር ከምዚ ከምዚ ከይመልእ፣ ምክንያቱ ገንዘብ ኣለካ ወይ 50,000፣ 60,000፣ 70,000፣ 100,000 ኣለካ። ስለዚ ከውሎ ከም ዘይረአ ግበሮ። ሶ ከውሎ ከውሎ ኣብ ስታክ ናበይ ትኽውሎ እንታይ ይመስል? ኢንቨስትመንት እዩ ካልእ ኣይኮነን። ኣይክእሎን እየ ብሎን እየ። እዚ ፕሊስ ኣሕዋት ካብ ስታት ንጠንቀቕ። በቃ መን ሃው ካም ወረን ባፈል ከመይ ገይሩ ዳ ክኢልዎ? ሃይ ስለ ዝኾነ ቋንቋ እንግሊሽ የስ ኢምፖርታንት የድልየና እዩ። ብዛዕባ ቋንቋ እንግሊሽ ክንደይ ይወስደልካ ትመሃር። ዛስዋይ ካብ ትግርኛ እንትርጉሞ ዘለና ንሕና ማለት እዩ። ስለዚ ኤክስኩዝ ኣይትኾን። ሙፋዕ ኣይኮንኩን፣ ኣይተምሃርኩን፣ ኣይፈለጥኩን፣ ከምዚ ኣይኮንኩን ኣይትበል። ጠቕላላ በቲ ዘለካን ምስቲ ዘለካን ሓይልን ጀምሮ። ጀስት ስታርት። በቃ the word start, start። እዛ ቃል እዚኣ ጀምር ሲ ጀምር እያ። በቃ ኻላስ በቲ ዘለካ ዓቕሚ እዚ ስእልካ ከምዚ ተኾነ እንተኸሰርኩ ክሰር ተማሂርካ ኣለኻ። እንታይ እዩ ዘኽስረካ? ክትጅምር ጥራይ ግን ንስኻ ተጠንቀቕ። ድሕሪ ንስኻ 100,000 ኣብ ኣካውንትኻ ኣሎ ኮይኑ ኣብ ሰዓት እዚ ብ100,000 ኣይትጀምሮ። ነስ ናቱ 10% ጀምር። 10,000 ጌርካ ተንቀሳቐስ ጀምር በዚ። ሶ ለውጢ ኢልካ ዶ ኣዕቢ ኢልካ ዶ። ሶ ከም ወይ ብርሃነ ሓውና ዝበልና እዚ ከዓ ዳይቨርሲፋይ ግበሮ። ኣብ ዝተፈላለየ ነገራት ከተእትዎ ፈትን። ምጅማር እዩ። እዚአን ከይደን ዕዝር ይበላ። ተማሂርካ ኣለኻ። ብሕልፊ እንድሕር ኣብ ዩኤስ ትነብር ኮልካ ነዘን 10,000 ንኸተምፀእሲ ሳይድ ሃስል ኪድ። 2 ወርሒ ንስኻ 8 ሰዓት 8 ሰዓት ትሰርሕ እንድሕር ኮንካ 2 ወርሒ ከይድካ ኡበር ጀምር፣ ወይ ከዓ 2 ወርሒ ከይድካ ምስ ሓደ ጋዝ ስቴሽን ምስ ሓደ 7-ኢለቨን ጀምር። ሶ እዚአን ክመፃ እየን። ተማሂርካ ኢኻ ከተምፀአን ትኽእል ኢኻ። ንሕን ሓቦን ጥራሕ እዩ ዘለዎ። ስራሕ ሚኒማም 12 ሰዓት ኣደይ ስራሕ ኣይድዩ። ሕልፊ ብዘለናዮ ምዕቡል ሃገር በዓል ዩኤስኤ ኤቭሪዌር ስራሕ እዩ ዘሎ። 7 መዓልቲ ትሰርሕ ኣላ። To me, yes, I work 7 days። 7 መዓልቲ እየ ዝሰርሕ። ቼንጅ ላይፍ ማለት እዩ። ስለዚ ኣይትፍራሕ። ኤክስትራ ገንዘብ ኡበር እንድሕር ንኣብነት ለሰይ ንስኻ ሬጉላር ትራክ ድራይቨር እንድሕር ኮንካ፣ ትራክ ድራይቨር እንድሕር ኮንካ መፂኻ ለሰይ ኣብ ዓድኻ እንድሕር ተመሊስካ ቀዳመ ሰንበት ኣርባዓ እንድሕር ዕረፍቲ ኣሊካ ኡበር ሳይን ጌርካ ቀዳመ ሰንበት ስራሕ። ሽዑ ኤክስትራ ኣብ መዓልቲ ኦልሞስት 400 ቅርሺ ከም ተእቱ ፍለጥ ሚኒማም ብውሕድ። ስለዚ 2 መዓልቲ ሰሪሕካስ ክንደይ ተእቶኻ? 800። ንሰን 800 እንድሕር ኣቢልካየን ናይ ዋላ 1,000 ቅርሺ ንበላን ኣብ ዓመት ቀይርረን ናብ ወርሒ ቀይረን። ንሰን ኤክስትራ መፈተንን መበጋገስን ክኾነኻ ክእላ እየን። እቲ ሬጉላር ኢንካምካ እቲ ኩሉ ሻዕ ኣለኒ ትብሎ ንሱ ሕራይ ዳሓን ተጠንቀቐሉ። ካልእ ግን ነቲ ኢንቨስትመንት ነቲ ካልእ ካልእ ግን ሳይድ ሃስል ግበር። ሕጂ ናይ ድቃስ ኣይኮነን ናይ ምስራሕ እዩ። በቃ ካልእ ዝበሃል የብሉ። ሕማቕ ልምዲ እለዮ ካባኻ። ሕማቕ ልምዲ ብጣዕሚ እለዮ፣ ኣዚኻ እለዮ። እንታይ እዩ ሕማቕ ልምዲ? ክቡር ነገር ምግዛእ ኣሕዋተይ፣ ምውድድር መኪና። ኖ መንሽሙስ ናይ ሓደ ኣብዚ ዘለና ዩኤስኤ መንሽሙስ ናይ 1 ሚልዮን ገዛ ገዚኡ። Who cares? ደስ በለኻ ናይ 300 ገዛ ክገዝእ ይኽእል እዩ። 700,000 ፍልልይ ኣለና። 1 ሚልዮን ገዝእ ይኽእል እዩ። ኣይወዳደርን እየ ምስ ኣነ ናይ 300፣ 700 ጋግ ኣለኒ። ኣነ 700,000 ጋግ ኣለኒ ንኽልወጠሉ ንህይወተይ። ሽዑ ምስ ተለወጥኩ ምስ ተቐየርኩ ድሕሪ 10 ዓመት ድሕሪ 20 ዓመት ነዚ 1 ሚልዮን ክረኽቦ ክእል እየ እንተ ነቢረ። እንተ ዘይነርበ ከዓ ደቀይ ድዮም ስድራ ቤተይ ድዮም ካልእ ድዮም ከዓ ኣመር ይገድፍ። ሕጂ ናይ 1 ሚልዮን ገዚእካ፣ ሕጂ መኪና ናይ 60 ናይ 70,000 ገዚእካ፣ ናይ መኪና እንድሕር ናይ 60,000 ናይ ገለ ሽሕ ገዚእካ ኦልሞስት 800 900 ቅርሺ ኣብ ወርሓዊ ኣለካ ቻርጅ ኣብ ሰዓት እዚ ማለት እዩ። Don't do that። ኩሉ ሻዕ ገንዘብኩም ኣብ ባንክ ሴቭ ኣይትግበሩ። ምክንያቱ ባንኪ እዮም ዝጥቀምሉ፣ ትሪእዎ ኣለኹም እቲ ኩሉ ንሪኦ ዘለና ናይ ባንኪ ማለት እዩ። ኣብ ኔጋቲቭ ሴልስ ማኒ ማለት እንታይ እዚ? ኩሉ ሻዕ ሕማቅ ኮይኑ ከምዚ ኮይኑ ባንኪ ባንክራፕሲ ኮይነን፣ ባንክታት ባንክራፕሲ ኮይነን ርኢኹሞ ዶ? እቲ ሓሶት እቲ ናይ ብዛዕባ ገንዘብ ከመይ ተሸይጡ? ኩላ ዕልቕልቕ ኢላ። ክንደይ ሰብ እያ ጎያ ነቲ ገንዘባ ከተውፅኦ ካብ ባንኪ ናብቶም ዕብዕብይ ዝበላ ማለት እዩ። ኦኬ፣ ፋይናንሻል ፍሪደም ዝበሃል ኣብ ገንዘብ ባጀት ኢና ንመሃር ዘለና። ንስኻ ካብ ኣሰት እየ ዘለኹ፣ ካብ ሰሪሕካ ተእትዎ ሬጉላር ኣይኮንኩን ዘለኹ። ካብ ኣሰት ካሽ ፈሎው ትረኽቦ። እዛ ቃል እዚኣ ካሽ ፈሎው ትብል፣ ካሽ ፈሎው፣ ኢንካም ስቴትመንት፣ ባላንስ ሺት፣ እዚ ሰለስቲኡ ፋይናንሻል ስቴትመንት ክንመሃሮ ኢና ሓደ ብሓደ ኣሕዋተይ። ካሽ ፈሎው ትረኽቦ ንስኻ ካብ ኣሰት ኣብ ዘዋፈርካዮ እንድሕር 4000 ኮይኑ፣ ዋል ወፃኢኻ ከዓ 3000 እንድሕር ኮይኑ፣ ንስኻ ፋይናንሻል ፍሪዶም ኣለኒ ኢልካ ስትሮንግ ክትከውን ትኽእል ኢኻ። ምክንያቱ ኤክስትራ 1000 ቅርሺ ኣለካ። This is financial freedom ዝበሃል። ትርጉሙ ፋይናንሻል ፍሪዶም 1 ሚልዮን ወይ ከዓ 500,000 ኣብ ባንክኻ ስለ ዘሎ ኣይኮነን ፋይናንሻል ፍሪዶም። ንሰን ምስ ከዳ ክውዳእ እየን ድሕሪ 10 ዓመት ኣይኮነን። ዘየቋርፅ 4000 ኣለካ ንዓኻ፣ ወፃኢታትካ ከዓ 3000፣ 1000 ቅርሺ ኤክስትራ ኣለካ። ሽዑ እዛ 1000 እንታይ እያ ክትገዝኣልካ? ክብርቲ መኪና፣ ፅቡቕ ገዛ፣ ቫኬሽን ናብ ደስ ዝበለኒ ዓዲ፣ ኤውሮጳ ድዩ ወላ ወርኤቨር እስራኤል ድዩ ናብ ደስ ዝበለኒ። እዚኣ እታ ፋይናንሻል ፍሪዶም ትበሃል። ትርጉማ ፋይናንሻል ፍሪዶም ደሊ፣ የስ ትደሊ ኢኻ፣ ግን ሜክ ሹር ኢንካምካ ጋራንቲ ክኸውን ክኽእል ኣለዎ ብካሽ ፈሎው። በቲ ሰሪሕካ ተምፅኦ ኣይኮነን። ንስኻ እንድሕር ስራሕ እንተዘይወፊርካ ገንዘብ የብልካን ሎማዓንቲ። እንተዘይወፊርካ ስራሕ ገንዘብ የብልካን፣ ኣይትእቱን ኢኻ ዘለኻ። ሶ ፋይናንሻል ፍሪዶም የብልካን። ሓሚምካ፣ ጌሽካ፣ ክትምርዖ ከይድካ ናብ ዓድኻ፣ ናብ ወርኤቨር፣ 2 ወርሒ 3 ወርሒ ጥፊካ ኢንካም የብልካን፣ ዜሮ ኣለካ። እቲ ዝነበረካ ክንደይ ዓመት ዝኣከብካ ኢኻ ተጥፍኦ ዘለኻ። So you need a financial freedom። ነዚ ክብል ከለኹ ስለ ዝበፃሕናዮ ወይ ከዓ ስለ ዝረኣናዮ ኣይኮነን፣ ስለ ተምሃርናዮ ስለ ዝፈለጥናዮ ኢና። ግን ኩልና ናይ ሓባር ስራሕ ንስርሓሉ፣ በብዘለናዮ ንለወጥ ናይ ሓባር ኢና ንሕና ዘለና። ኣብዚ ንምህር ኣነ ድዩ ብርሃነ ድዩ ካልእ ከም ዘለና ከም ዝኸለ ኣይኮነን። We learn it። ንመሃሮ ኣለና፣ ግን 10 ዓመት 20 ዓመት ክንሪኦ ተስፋ ኣለና ማለት እዩ። ስለዚ ባጀትን እንታይ እዩ? ናሳያታ ንብሎ ዘለና ባጀትን እንታይ? ባጀትን ዝብለካ በቃ ገንዘብካ ማለት እዩ። ውሑስ ገንዘብካ እንታይ እዩ ዝብል። ሶ ንዓኻ ወርሓዊ ገንዘብካ ናበይ ከም ዝወፀ፣ ዓመታዊ ገንዘብካ ናበይ ከም ዝወፀ፣ ሰሙናዊ ገንዘብካ ናበይ ከም ዝወፅእ ወይ ከዓ ከም ዝወፀን ከም ዝወፅእን ንዓኻ ዝሕግዘካ እዩ ባጀትን። ባጀትን፣ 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 ባጀትን እዚኣ ውሕስቲ እያ። ብጣዕሚ ንጠንቀቐላ። እስ ሚልዮን ይሃልወካ፣ ቢልዮን ይሃልወካ ኣይኮነን። ባጀትን እንድሕር ክእለት ዘይብልካ ኮይኑ ዋላ ሓንቲ የብልካን ማለት እዩ። ክንደይ ገንዘብ ትረክብ? እቲ ገንዘብ ከ ኣበይ ተውዕሎ? ትርጉማ ናይ ባጀት። ክንደይ ገንዘብ ትረክብ? እቲ ገንዘብ ከ ኣበይ ተውዕሎ? እዚኣ 1000 ክትገብር ትኽእል ኢኻ፣ 10,000 ክትገብር ትኽእል ኢኻ፣ ሚልዮን ክትገብር ትኽእል ኢኻ፣ ቢልዮን ክትገብር ትኽእል ኢኻ፣ ከም በዓል ዋረን ባፈት። ግን ብዛዕባ ናይ ስፐንዲንግ፣ ብዛዕባ ወፃኢታትካ እንድሕር ሊሚት ዘይትገብሮ ኾንካ፣ ንዕኡ እንድሕር ዘይትቋፀሮ ኾንካ፣ እዚ ኩሉ ትርጉም የብሉን። ብጣዕሚ ትርጉም የብሉን። ምክንያቱ ኣይተቋፃፀርካዮን ነቲ ገንዘብ፣ ኣይሓዝካዮን ነቲ ገንዘብ። ስለዚ ገንዘብ ምግባር ዘይኮነ ቀንዲ ዘድልየካ ንዓኻ ንስኻ ወፃኢታትካ ምቁፅፃር እዩ። እዚኣ ወፃኢታትካ ምቁፅፃር እዩ። እዚኣ ቀንዲ እያ። ኣብ ላይፍ 500 ቅርሺ ዋላ ኣብ ሰሙን እቱ፣ 1000 ቅርሺ ዋላ ኣብ ወርሒ እቱ፣ ከመይ ጌርካ ንስኻ live below your means እዮም ብእንግሊሽ ማለት እዩ። ከመይ ጌርካ ንዓ እታ ወፃኢታትካ ትቆፃፀራ? ኣነ ስለ ዝደወለለይ ሓደ ዓርከይ፣ ኣነ ናብ ገለ ስለ ዝኸይድ፣ ኣነ ናብ ካልእ ስለ ዝኸይድ፣ ስለ እንድሕር ዘጥፍኦ ኮይነ ወይ ከዓ ናብ ምንም ምን ኮይነ ወፃኢታተይ ኣይቆፃፀርን እየ። ለውጢ ዝበሃል ኣየምፅእን እየ። ዋላ 150,000 ኣብ ዓመት የእቱ ኣነ ሃይ ኤርነር ይኹን፣ ምንም ወፃኢታተይ እንድሕር ዘይቆፃፀሮ ኮይነ ለውጢ ይርእኒ። ወፃኢታተይ ምስ ተቆፀርኩ፣ ገንዘብ ምስ ሓዝኩ፣ ሽዑ I can go ክገብር ይኽእል እየ ብዙሕ ነገር ማለት እዩ። ስለምንታይ ኣድልየካ? ከም ወይ ዝበልናዮ ንስኻ ወፃኢታትካ ውሕድ ንምግባር ኣበይ ናይ spend less money on something and more on other things። Sorry፣ እንግሊሽ ኩሉ ሻዕ ንጥቀም ኢና ኣሕዋት። እንግሊሽ ኣገዳሲ እኳ እንተዘይኮነ ግን ንጥቀመሉ ኢና። ሶ ኣነ ኣብዚኣ ውሕድ ወፃኢታት ትገብር እየ፣ ኣብዚኣ ኸዓ ሃይ ወፃኢታት ትገብር እየ። ይፈላልየልካ ኩሉ። ኣብቲ ኤክሰል ክመፅእ እየ ክትርእይዎ ኢኹም ናቱ ተግባር ማለት እዩ። ስለምንታይ ገንዘብ ሴቭ ትገብር? እዚኣ ቀንዲ እያ። ኩሉ ሻዕ ንብላ ኢና። In case of emergency እያ። ካብ 3 ክሳብ 6 ወርሒ ገንዘብ ንዓኻ in case of emergency ክህልወካ ክኽእል ኣለዎ። ሴቭ ግበር። ናይ ማለተይ ካብ 3 ክሳብ 6 ወርሒ ዘሎ ወፃኢታትካ እንድሕር ኣብ ሰሙን ለሰይ፣ ሶሪ፣ ኣብ ወርሒ እንድሕር 3000 ንብል ኣሊና፣ ነዚኣ ታይምስ 6 ጌርካ እዚኣታ ቀንዲ ናትካ እዚኣ ከባቢ 24,000 ዶላር። እዚአን ዘይትንከፋ እየን፣ ኢመርጀንሲ ሴቪንግ እየን። ምናልባት ካብ ስራሕ እንተሰዲድካ፣ ምናልባት ገለ እንተጋጢምካ፣ ምናልባት መገሻ እንተጋጢምካ፣ እዚአን ናትካ ሴቪንግ፣ ኢመርጀንሲ ሴቪንግ ዝበሃል እዩ። እዚ ዝኾነ ክትጅምር ከለኻ፣ ዝኾነ ኢንቨስትመንት ክትጅምር ከለኻ ብዘይካ እዚአን ካ ትጅምር። እዚአን እንታይ የእትወን መስልካ? ኣብቲ ሃይ ሴቪንግ ይልድ ናይ ባንክኻ ኣብኡ እትወን። ምክንያቱ ኣብቲ ሃይ ሴቪንግ ድምፃ ካብ 1 ክሳብ 2% ኢንተረስት ሬት ኦፍ ሪተርን ምምፃእ። ስለዚ እዚአን ናይ 6 ወርሒ ብውሕድ ገንዘብካ እንተ ኣብኡ እትወን፣ ካብኡ ላዕሊ ኣይትእቱ። ምክንያቱ ንስኻ ካብ ሓደ ስራሕ እንድሕር ተሰዲድካ 6 ወርሒ ግዜ ኣለካ ክትፋይንድ ክትገብር ስራሕካ ማለት እዩ። እዚኣ ግን ብወፃኢታትካ እንድሕር 3000 ኮይኑ ኣብ ወርሒ ወፃኢታትካ ታይምስ ግበር። እዚአን ኢመርጀንሲ ሴቪንግ ኣለኒ ብዚ ትብል። ሽዑ እቲ ካልእ ዝመፀ ኣዋፍር። ምውዳቕ ክመፅእ ዶ ይምፃእ፣ ዓወት ኣሎ ኩሉ ሻዕ ድሕሪ ምውዳቕ፣ ሳክሰስ ምዃን ኣሎ ድሕሪ ምውዳቕ። ሽዑ ኩሉ ሻዕ ገንዘብካ መኣስኻ ንስኻ እንድሕር ገንዘብካ ማነጅ እንተጌርካ፣ ኣብ ገንዘብካ ኣብቲ ኪ ናይ ላይፍ ሳክሰስ እዩ። ገንዘብካ ማነጅ እንድሕር ጌርካስ ናይ ዓወት ሳክሰስ እዩ። እዚኣ እታ ካልእ ቆልዓ ሓንቲ ይበላ ዕውት እዩ፣ ከምዚ እዩ፣ ኤላን ማስክ፣ ካልእ ካልእ፣ ወረን ባፈት፣ ኩሎም ኣብነት ነምፅኦም ካልእ ምንም ኩሉ ምስ ምንታይ ተኣሰረ? ምስ ገንዘብ ማለት ኪንግ ኣይኮነን ዝገብረካ፣ ካልእ ኣይኮነን፣ ግን ዕዉታት እዮም። ፀገማት ይፈትሑ ኣለዉ፣ ሽግራት ይፈትሑ ኣለዉ። በቃ ንተፀገመ ይረድኡ፣ ርህሩሃት ይኾኑ ማለት እዩ። ስለዚ ኪ ላይፍ ሳክሰስ እዩ። ኤጁኬሽናል ሳክሰስ ክትከውን ትኽእል ኢኻ፣ ማኒ ሳክሰስ ክትከውን ትኽእል ኢኻ፣ ብዙሕ ነገር ናትካ ዝመስለካ ሳክሰስ ክትከውን ትኽእል ኢኻ ማለት እዩ። ስለዚ ስፐንዲንግ ናትካ ክትፈልጦ ክትክእል ኣለካ። መዓስ? ኣብ ውሕድ ከሎ ገንዘብካ ኳ። ኣነ እንድሕር ናይ 500,000 ለሰይ ኣብነት እንድሕር ኣብ ዓመት ዝኣቱ ኮይነ፣ ኣብዚ ክኸብደኒ እዩ ንክመሃሮ፣ ናተይ ወፃኢታተይ ብጣዕሚ ክኸብደኒ እዩ። መዓስ ኣነ ክመሃር ዘለኒ ወፃኢታት? ሕጂ 10,000 ድዩ፣ 20,000 ድዩ፣ 30,000 ድዩ፣ 100,000 ድዩ ኣብ ዓመት ኣታዊ ከሎ፣ ውሕድ ገንዘብ ከለኒ ወፃእን ኣታውን ክፈል ኣለኒ፣ ባጀቲንግ ክገብር ኣለኒ፣ ክመሃር ኣለኒ፣ ኣብዚ እየ ክፈልጥ ዘለኒ። ገንዘበይ እንዳዓበየ ምስ ከደ ማዕሮ ማዕሮ ከዓ ወፃኢታተይ ከዓ እንዳዓበየ ይኸይድ። ስለዚ እቲ ናተይ ኣብ ርእሰይ ባጀቲንግ ዝብል ወይ ከዓ ወፃኢታተይ ዝብል ወይ ከዓ ከመይ ገይረ ምምሕደራ ናይ ገንዘብ እንድሕር ፈሊጠ ኣብዚ ማለት እዩ፣ ኣብዚ ውሕድ ከለኹ 100,000 ድዩ ካልእ ከለኒ፣ 1 ሚልዮን ይምፃእ፣ 500,000 ኮለ። እዚኣ ኣብዚኣ ዘላ እንታይ እያ? ዝበለፀ ትምህርቲ ክትመሃር ከለኻ ውሕድ ኣታዊታት ምስ ሃለወካ እዩ ብዛዕባ ምሕደራ ገንዘብካ ክትፈልጦ ዘለካ። ምሕደራ ገንዘብ እዛ ቃል እዚኣ ራእዮ ኣገዳሲ እዩ። ሶ ምክንያቱ ከምኡ ዝበልናዮ ወይ ኣታዊኻ እንድሕር ወፂኡ፣ እንድሕር ኣታዊኻ ወሲኹ ወፃኢኻ ከዓ መዓት ክወፅእ ማለት እዩ። ሽዑ ቫኬሽን ክትብለኻ ገለ ክትብለኻ፣ ስለዚ ተጠንቀቕ ማለት እዩ። እዚ ንሕና ገንዘብና ሃርድ ኤርን ማኒ ማለት እዩ። ሰራሕናዮ እዚ ቫሊ ላይፍ ንገብረሉ ኢና፣ ኣብቲ ዝሓለፈ ጠቂሰ ክንሓልፎ ንኽእል ኢና ማለት እዩ። ሶ ሃብታማት እንታይ እዮም ዝገብሩ? ሃብታማት መሊሶም ዝህብትሙ እንታይ ስለ ዝኾኑ እዩ? ሃብታማት ቀዳምነት ቁፅሪ 1 እንታይ ገዝኡ? ኣሰት። እዛ ቃል እዚኣ። ሽዑ ቁፅሪ 2 ናበይ ከይዱ? ናብ ስፐንዲንግ ይኸይዱ። ሪኣ ኣለኻ ዶ? ቁፅሪ 1 ናብ ኣሰት ይገዝኡ፣ ቁፅሪ 2 ናብ ስፐንዲንግ ይኸይዱ። ዳትስ ዋይ ይህብትሙ። ንሕና ግን ብተፈጥሮና ምስ ረኸብና ደመወዝና ቁፅሪ 2 ከይድና ናይ ኤሌክትሪከይ፣ ናይ ገዛ ክራየ፣ ናይ ከምዚ ዶ፣ ናይ ቆልዓይ ዶ፣ ናይ ኣቦይ ዶ፣ ናይ ኣደይ ዶ፣ ኣብ ስድራይ ዶ፣ ኣብዚ ዶ፣ ኣብዚ ኩሉ እቲ ገንዘብና ጥዋዕ ነብሎ። ኣብዚ ዘድልየና ፐርሰንት ኣብ ናይ ኢንቨስቲንግ እንድሕር 20% ክንመሃሮ ኢና እትየ፣ ሽዑ እቲ ዝተረፈ ገንዘበይ ናብዚ ክመፀ እዩ። ሽዑ ከመዓራርዮ ክፍትን እየ። ኣደኻ ድያ ዘላ? ኣቦኻ ድዩ ዘሎ? ስድራና ድዮም ዘለዉ ኣብ ኤርትራ? ክንደይ እዩ ዘድልዮም? ወርሓዊ ዶ ክሰደሎም ዘለካ? ኖ፣ ማነጅ ክትገብሮም ኣለካ ንዕኦም ከማን ማለት እዩ። ስለዚ ኣብዚኣ እንተጀሚርካ ካብታ ደመወዝካ እተን ዘለዋኻ ገንዘብ ክትርእየና፣ ኦ 1000 እንድያ ደመወዝ ኣነ። ስለዚ ካብታ 1000 200 ቅርሺ ናብ ኢንቨስት እንድሕር ከይዳ 800 ቅርሺ ኣለዋኒ። ኦኬ፣ እተን 800 ቅርሺ እንድሕር ኣልየናኒ፣ 1000 ደመወዘይ። ኦኬ፣ ቁፅሪ 1 እንታይ ኢና? ናይ ሃብታማት እንታይ ገብሩ? ኣሰት። ወይ ከዓ ኢንቨስት ይገብሩ። ቁፅሪ ክልተ ከዓ እንታይ ይገብሩ ሽዑ? ስፐንዲንግ ኢልናዮ። ስለዚ ንሕና ኣነ 1000 ቅርሺ ኣለኒ፣ ከምቶም ሃብታማት እንድሕር ክሰርሕ ኮይነ እታ 200 ቅርሺ ደሓን ዋላ በዚሓ ንበላ 200 ቅርሺ ቀዲመ ኣሰተ ይገዝእ ማለት ኢንቨስት ይገብራ። ሽዑ ኣብታ 800 ይመፅእ። ብውሕድ ገንዘብ እየ ዝህቦ ዘለኹ እዚ፣ ከምኡ ማለት ወፃኢ ኣይኮነን። ኣብታ 800 ቅርሺ ይመፅእ። በዚኣ ሽዑ live below your means፣ በዚኣ ሽዑ ፕለይ ክገብር ኣለኒ ኣነ። በዚኣ እየ ኣነ እቲ ዝኸዶ በዚኣ እየ ፕለይ ክገብር ዘለኒ፣ በዚኣ እየ ክገጥማ ዘለኒ። እንድሕር ከይደ ስቕ ኢለ ሃይ ከይደ መጀመርያ 1000 ቅርሺ እንድሕር ናብዚ ምፅአ ግን እዚኣ ክትውዳእ ኢኻ። ካልኣይ ትረፍ ቆልዓ እንተሊካ ናብ ሾፒንግ ምስ ከድካ እታ 1000 ኣብኣ ከላ ወዲእካ ክትመፅእ ኢኻ። ስለዚ ጀምር በዚ ወፃኢታት፣ ሽዑ ስፐንዲንግ ከይድ ማለት እዩ። ምክንያቱ ከምኡ ዝበልናዮ እቲ ሽግርና እንታይ እዩ? ምክንያቱ እንድሕር ገንዘብ ስፐንዲንግ ለስ እንተዘይተማሂርካ፣ ውሕድ ወፃኢታት ክትገብር እንተዘይተማሂርካ፣ ንስኻ ላያቢሊቲ ኢኻ ትገዝእ ኢንስተድ ኦፍ ኣሰት። ከምኡ ዝበልናዮ ገንዘብ ካብ ጅባኻ ዝወስድ ኢኻ ትገዝእ፣ ገንዘብ ናብ ጅባኻ ዘምፅእ ኣይኮንካን ትገዝእ። ምክንያቱ ስፐንዲንግ ኣይተማሃርካን ንስኻ፣ ባጀቲንግ ኣይተማሃርካን ንስኻ፣ ኣተሓዛ ገንዘብ ኣይተማሃርካን ማለት እዩ። ስለዚ ብጣዕሚ ኢና ክንጥቀቀሉ ዘለና እዚ። ስለዚ ሽዑ ድዑ እንታይ ትነብር ሽዑ? 1000 ቅርሺ ረኺብካ 1000 ቅርሺ ወፃኢታትካ ይኸውን። እዚ እንታይ ይበሃል ብእንግሊሽ? ኦኬ፣ live paycheck to paycheck። 60% ኣሜሪካን በዚ እዮም ዝነብሩ፣ እቶም ሃይ ኤርነር። ካብ ፔይቸክ ናብ ፔይቸክ። ካብ ፔይቸክ ማለት ደሞዝ ዝተዋሃቦ ገንዘብ ማለት እዩ። እዚ እንድሕር እዛ ወርሒ እዚኣ ፔይቸክ እንተዘይብሎም ኔክስት ማንዝ ኣይነብሩን ማለት እዩ። ይኸዱ ይሓቱ፣ ሓገዝ መንግስቲ ይሓቱ፣ ወይ ከዓ ኢንሹራንስ ይሓቱ፣ ወይ እውን ኣንኤምፕሎይመንት ይሓቱ። ሕጂ ንስኻ ብጣዕሚ ክትጥንቀቕ ኣለካ፣ ካብዚ ስርዓት እዚ ክትወፅእ ኣለካ መጀመርያ። ካብዚ ተዘይወፂኻ ለውጢ ኣይትመፅእን ኢኻ። ኣነ ከም ድላይካ እዩ፣ ንሕና ንምህር ኢና ዘለና። ኣነ በዚ ክነብር እየ ክትነብር ትኽእል ኢኻ፣ ግን ኢምፖርታንት እዩ ክትፈልጣ ዘለካ። ኩሉ ሻዕ እንታይ እየ ዝብል ዘለኹ ኣነ? ንእሽተይ ነምበር ኣይኮንኩን ዝብል ዘለኹ። ኣዚና ጨቕጨቓት ንኹን ወይ ከዓ ንእሽተይ ነምበር ኣይኮንኩን ዝብል ዘለኹ፣ ግን ዓብዪ ንሕሰብ እየ ዝብል ዘለኹ ኣነ። ዓብዪ ክንሓስብ ክንክእል ኣለና እንድሕር ናይ ለውጢ ሰባት ኮይንና። ስለዚ ሽዑ ዓብዪ ምስ ሓሰብና፣ ሕጂ ንእሽተይ ምስ ነበርና ማለት ኖርማል ምስ ነበርና፣ ዓብዪ ምስ ሓሰብና ሽዑ ፅባሕ ዝመፅእ ኩሉ ሻዕ ከምታ ገረብ ፍረ ክንርኢ ኢና። ሽዑ ናይስ መኪና፣ ፅቡቕ ገዛ፣ ቫኬሽን ኩሉ ከድልየካ እዩ። እሱ ጥራሕ ኣይኮነን፣ እቲ ንስኻ ውርሻ ዝበሃል ናብ ደቅኻን ናብ ገለኻን እውን ኣመር ሂበካ መሰረት ተትሕዝ ኣለኻ። ነቲ ስድራ ቤት ለውጢ ርኢኻሉ ትኸይድ ኣለኻ። ንስኻ ሳክሪፋይስ ስለምንታይ ናብ ውግእ ኣቱ ሓደ መንእሰይ? ነቲ ዝመፅእ ወለዶ ሰላም ንክገብር እኳ እዩ። ህይወትካ እኳ ከተሕልፍ ዘለኻ ርአየኒ። ወተሃደር ኮንካ እኮ ህይወትካ እኳ ከተሕልፍ ዘለኻ። ህይወትካስ ግንባርካ ትኸይድ ኣለኻ። ምክንያቱ እታ ዓዲ ሰላምካ ክትገብራ፣ እታ መሬትካ ንክትሕዛ፣ ነቶም ደቅኻ ድዮም ደቂ ደቅኻ ድዩ ወለድኻ ድዩ ክፀሩ እዩ። እዚኣ እኮ ህይወት ኣይትሓትትን እያ ኣሕዋተይ። እዚኣ እንታይ ትሓትት? እዚኣ ድቃስ ትሓትት፣ ምዝንጋዕ ትሓትት። ምዝንጋዕ ክብል ከለኹ ምዝንጋዕ ምቁራፅ፣ ድቃስ ከዓ ምውሓድ፣ እዚ ኩሉ ነገራት እያ ትሓትት ዘላ። ብዓብዪ እኳ ንህይወትና ንሕና ሳብ ሙሉእና ብሕልፊ እዞም ሓበሻ እንድሕር ርኢኻስ ኣዝ ኤርትርያን ብዓብዪ ሙሉእ ህይወትና ኣብ ገድሊ፣ ናብ ናውራ፣ ናብ ሳብራ፣ ናብ ገለ ናብ ገለን እዚ ህይወትና ነሕልፈላ ነታ ዓድና ነታ ሃገርና። ኮርስ ሕጂ ግን ረኣዮ፣ ንስኻ ኸ ህይወትካ ተሕልፍ ኣለኻ ድኻ? ህይወትካ ሞት ኣይኮነትን እዚኣ፣ ላይፍ ቼንጅ እያ። እዛ ላይፍ ቼንጅ እዚኣ ናትካ ከዓ ናይቲ ዓድኻ እውን እያ። ኤክስኪውዝ ግበሩለይ፣ ናብ ፖለቲካ ክኸይድ ኣይደልን ኣነ። ብዛዕባ ፖለቲካ ኣይኮነን፣ ከም ኣብነት ከም ኣበሃህላ ኢና ንዛረብ ዘለኹ ማለት እዩ። እታ ህይወትካ ራእያ፣ ንስኻ ኣብ ግንባር ከይድካ ተሳሊዕካ ተጥይት ሜትካ ወይ ከዓ ተሪፍካ ደቅኻ ክሓልፈሎም እዩ። እቲ ዕላማኻ ንሱ እዩ። እዚኣ ከዓ ንስኻ ላዕልን ታሕትን ኢልካ እንተተማሂርካ ድዩ እንተሰሪሕካ ድዩ እንተገለልካ ዲኻ ነታ ዝመፅእ ስድራ ቤትካ ከዓ መሰረት ገዲፍካላ ትኸይድ። ለውጢ ኣብታ ስድራ ቤት ጥራሕ ኣይኮነን፣ ኣብታ ኮሚኒቲ፣ ኣብታ ዓዲ፣ ኣብታ ሃገር ቀየር ሽዑ ማለት እዩ። ሶ ህይወትና ነሕልፈሉ ነገራት ኩሉ ሻዕ ድልዋት ኢና ከም ሓበሻ። እዚኣ ኩሉ ሻዕ ንዓኻ ዘድልየካ ኩሉ ሻዕ እንታይ እዩ ዝበሎ ንጠንቀቕ። ካበይ ካብዚ ኣድቨርታይዝመንት ካልእ ካልእ እዚ እኳ ብዙሓት ኣይኮነና ካብ ሓበሻ፣ ግን ኢንተርነት ላይክ እስኻ እንድሕር ኣማዞን ትጥቀም ኮንካ ወይ ከዓ ንስኻ እዚኣ ፅብቕቲ ሰዓት ከምዚኣ ዋጋ 100 ቅርሺ፣ እዚኣ ፅብቕቲ ናይ ቆልዓ እንድሕር ሃልዩካ መፃወቲ ናይ ቆልዓ ዋጋ፣ ኢንተርነት ንሱ እዩ ዝህበካ። ሕጂ ኢንተርነት ጥቕሚ ኣለዎ፣ ጉድኣት ኣለዎ። ስለዚ ካብ ኣድቨርታይዝመንት ዘብለጭልጭ ነገራት ንጠንቀቕ። ብዝተኻእለ መጠን ናይ ኦንላይን ገዛእቲ ክንከውን የብልናን። ኣብኡ ሃቢት ክህልወና፣ ልምዲ ክህልወና የብሉን። ምክንያቱ ኩሉ ሻዕ እንድሕር ኣማዞን ትገዝእ ኮንካ ኩሉ ሻዕ ኖቲፊኬሽን ኣለካ፣ ናብ ኢሜልካ እዩ ነገራት ትመፅእ፣ እትሪኦ ኢኻ። ዌብሳይት ዝኾነ ምስ ከፈትካ ባው ብለካ፣ ሽዑ ደስ ዝብለካ ነገር ክትርኢ ትኽእል ኢኻ። ቆልዑ እንተልዮም ካብ ሕልፊ ክፍት ኣቢሎም ከርእዩካ ከለዉ "Oh daddy, look this, I just wanna buy this." "Oh no, እዚኣ 2 ቅርሺ እንድያ።" ኣነ ንዛረብ ነዘይ 2 ቅርሺ እየ ገዚኣ። እታ 2 ቅርሺ ሞ ኣክብ እያ፣ እታ 2 ቅርሺ ሞ ደምር እያ፣ እታ 10 ቅርሺ ሞ ደምር እያ፣ እታ 5 ቅርሺ ሞ ደምራ፣ ሓንቲ ፔኒ ከማን ደምራ። ፋይናንስ ኢና ንዛረብ ዘለና። ኣብ ወርሒ 2 ቅርሺ 2 ቅርሺ እናበልካ ዋላ 50 ቅርሺ ከተውፅእ ትኽእል ኢኻ። ሬር ንቆልዓ እንዲ ንገለ እንዲ ንገለ እንዲ ገዚእካ ኣለኻ ማለት። እታ 5 ቅርሺ እንድሕር ኣርቢሕካያ፣ እንድሕር ኣቢልካያ እኮ ክንደይ እያ ትኾን ዘላ ኣሕዋት? 50 ቅርሺ ማለት። ሕጂ ብ12 እንድሕር ከይድና 600 ቅርሺ እያ እኮ ትኾን ዘላ። እታ 600 እንድሕር ኣብ ኢንቨስት ንገብራ ኣሊና፣ እዚኣ ኢንቨስት እንድሕር ጌርናያ ናብ 10% ሪተርን እንድሕር ጌርና፣ ሕጂ ካልኩሌሽን ኣብ ርእሲ የለን፣ ሃይ ገንዘብ እያ ተምፅእ። በታ 2 ቅርሺ፣ በታ 2 ቅርሺ እንዳኸድካያ ትኸይድ ተዓግብ እውን ኣይኮንካን። እቲ ቆልዓ እውን እኮ ኣይተዕግቦን ኢኻ፣ ዋላ እውን ንስኻ እውን እኮ ኣይተዕግባ። ድሕሪ ሰሙን ድሕሪ 2 ሰሙን እኮ ተደርብያ ኣጋራጅ ክትሪኣ ኢኻ። እታ መፃወቲት ድያ ዋላ እታ ካልእ ድያ ትርጉም ትበሃል የብላን። እንታይ ትገዝእ ክትፈልጥ ክትክእል ኣለካ። ብጣዕሚ ንጥንቀቕ ክንክእል ኣለና። ንዝኾነ ሕጂ ከም ዕዮ ገዛ እየ ክህቦ እዚኣ፣ እዛ ቪድዮ እዚኣ ምስ ሰምዓ ትመሃርዎ ዘለኹም። ን60 መዓልቲ ወይ ከዓ ን2 ወርሒ፣ 2 ማንዝስ ማለት እዩ፣ እንታይ ኣሽም ግበርዎ። ወፃኢታትኩም ኣታዊታትኩም ብስነ ስርዓት፣ ዋላ ሓንቲ ፔን እየ ዘለኹ ኣነ። ዋላ እታ ቅርሺ እዛ ናይ ኣማዞን ድያ ናይ ካልእ ድያ ዝብላ ዝፀናሕኩ ተጠንቅቐላ። ወፃኢታትካን ኣታዊታትካን እሞ ቻለንጅ ግበር ነብስኻ። ኣዘ ቻለንጅ እያ እዚኣ መሰጅ ማለት እዩ። ቻለንጅ ኣብ ካልእ ኣይኮነን። ቻለንጅ እዚ ግበሩ እዚ ኣይኮነን። ኖ፣ ቻለንጅ ንነብስኻ ግበራ እዚኣ። ናይ 2 ወርሒ ወፃእን ኣታውን ከሎ ረኣየንካ። ሽዑ ኣበይ ገንዘብካ ብዙሕ ከም ዝወፅእ ዘሎ፣ ናበይ ይኸይድ ከም ዘሎ ሽዑ መብራህርሂ ክበካ እዩ። ደን ኣብ ሳልሰይቲ ወርሒ ክትእረም ኢኻ። እሞ ኣየናይ ከተጉድል ኣለካ፣ እሞ ኣየናይ ካንስል ክትገብሮ ኣለካ፣ እሞ ኣየናይ እዩ ዘየድልየካ፣ ሽዑ ክትመሃር ኢኻ ወይ እውን ክትፈልጥ ኢኻ። ስለዚ ብውሕዱ ዋላ ፔኒ፣ እታ ገንዘብ እታ ሳንቲም ንሪኣ ሓንቲ ፔኒ ንኣክባ። ፔኒ እንድሕር ረኺበ ኣነ በኽሪ ወዳይ ኣብዚ ኣሎ ሓንቲ ሳንቲም ዋላ ኣብዚ እንድሕር ነጢቡ ንዱ ኣይህባኒ፣ ንዓይ ይህበኒ። He know about money። ኩሉ ሻዕ ብዛዕባ ገንዘብ ስለ ዝዛረቦ ኣነ ማለት። It's money, dad's money። ኪፕ ገብራ። ኣነ እንተዘየለየ ከዓ ኪፕ ገይሩ ኣብ ኦፊስ የፅንሓለይ ማለት እዩ። ሕጂ ፔኒስ ኢቨን ፔኒ ጃር፣ ፔኒ ጃር ክህልወካ ኣብነት ማለት ሕጂ እዚ ኣይትሪኦ ኣለኹም፣ ናይ ደቀይ ዝእክቦ እዮም እዚ። I don't know፣ ርኢ ትኽእል። ፔኒስ እዩ። ኣብዚ እንተለኩም ፔኒታት እዩ። ተተረኺቡ እንተቢሉ ገለመለ ኣብዚኣ ጓሓፍ ትእከብ። ጃር ኣላቶም ናይ ባዕሎም፣ ሽዑ ክኣቱ እዩ ማለት እዩ። So that's how works. Be careful። እታ ፔኒ መዓት ፔኒ እያ ትውፅእ። እታ ፔኒ እንድሕር ከይዳ ከዓ መዓት ወፃኢ እያ ሃስል ትገብር። እታ ፔኒ መዓት ገንዘብ ተምፅእ ትኽእል እያ። እታ ፔኒ ከዓ መዓት ነገራት ከዓ ክትዕኑ ትኽእል እያ ማለት እዩ። I don't care። ንምንታይ እዩ ዘለኹ? I don't care። ምክንያቱ እዚኣ ራእይዎ። ሰብ እታ ሕሱር too cheap ከምዚ ዶ ገለመለ ገለመለ ክብለካ ከሎ። Who cares? I don't care። ኣየገድሰንን። ዝበለ ይበል፣ ሕሱር ዋላ ይበልካ ንዓኻ ኣየገድሰካን። ዕላማ ኣለካ ንስኻ። ትነብርካ ዘለኻ፣ ትበልዕ ኣለኻ፣ ፅሩይ ክዳን ትኸደን፣ ከብድኻ ክጠሚ የብሉን። ዘድልየካ ፕሮቲን ብላዕ፣ ምክንያቱ ፕሮቲን ከብድኻ እንተበሊዑ እቲ ፕሮቲን ብሬንካ ክሰርሕ ኣለዎ ማለት እዩ። ጥመ የብልን፣ ያኒ ጠሚ የብልካ። ንስኻ ግን ከምዘን ኣንስትና ዝገብርኦ እንድሕር ስእልካ ኣብ መፀ ጥምቀት ናይ ሓደ ሰብ፣ ኣብ መፀ መርዓ ናይ ሓደ ሰብ ዙርያ 200 ቅርሺ፣ 200 ቅርሺ መን ረኣዮ። እንድሕር ስፐንድ ትገብር ኣለኻ እዚ ገንዘብ እዚ፣ በቃ ተጠቃሚ ናቱ ይኮንካን። መርዓ ነይራ፣ ጥምቀት ነይራ፣ ናይ መን ሽማ እንድያ፣ ናይ መን ሽማ እንድያ፣ ዙርያ 200 ቅርሺ፣ 300 ቅርሺ ደምሮ እዚ ገንዘብ እዚ እስኪ። እሱ ምንባር ኣይኮን። ንዓኻ ብሕልፊ ደቂ ኣንስትዮ መርዓ ናይ መን ሽማ ኣይትከደና፣ እንታይ ዝኽድና ኣለክን? ኣለክን ናይ ቅድሚ ሕጂ ክዳን። ክንደይ ክዳን የድልየክን ንስኽን ንዓኽን ፍለጣ ማለት እዩ። ኣብ ዝኾነ መርዓ ዝመፀ፣ ኣብ ዝኾነ ጥምቀት ዝመፀ ወፃኢታት እንድሕር ትገብራ ኣለኹም፣ ክዳን ክትቅይራ፣ ዙርያ ከተምፅኣ፣ ሓደ መጀመርያ በቲ ገንዘብካስ ንካልእ ሰብ ተህብትም ኣለኻ። ናትካ ኣታዊ ሲ ናይ ካልእ ሰብ ኢንካም እዩ፣ ፍለጥዎ። ናትካ ኣታውስ ንካልእ ሰብ ከዓ እንታይ ኣታዊ እንድሕር ስፐንድ ጌርካ እዩ። ዋይ ገንዘብካ ንካልእ ሰብ ተህብትምሉ ኣለኻ? ዋይ ክዳኖም እንዳገዝኡ፣ ዙርያታት እንዳገዝኡ ይነግዱልካ ኣለዉ? እሶም ግን ነጋዶ እዮም ክነግዱ ኣለዎም። ግን ኣገባብ ኣለዎ። መርዓ እንተሊካ ኳሊቲ የድልየካ ድዩ? የስ፣ ብስነ ስርዓት። ኪንኡ መሓዛይ፣ ጎረቤተይ፣ ዓርከይ ገለመለ እንዳበልካ ኣኪበን ሓደ ዓይነት ክዳን ሓደ ሓሙሽተ ሽዱሽተ ወላ 10 20፣ ዋይ እዚ ገንዘብ እዚ ይጠፍእ ኣሎ? This is money። መፅሓፍ እንደግዛእ ኣሎ እስኪ ንዑ ብበሉ መፍለጠሉ ተመራመረሉ። ስለተራእየት ሰበይተይ ስለተራእየት ወርቂ ስለ ዘለዋ ካልእ ስለ ዘለዋ ፅቡቅ ክዳን ስለ ዘለዋ ስለተራእየት ምንም ለውጢ ኣይምፅእን እዩ። ለውጢ ግን ናይ ፊቸር ለውጢ ኣለዎ። ናይ ደቅኻ፣ ናይ ነብስኻ፣ ናይ ስድራ ቤትካ፣ ዓድኻ፣ ድሕሩ ሃገርካ ፅባሕ ንግሆ ተረካቢ ወይ ከዓ ተሓታቲ ትኾን ማለት እዩ። ሶ ዓይነታት ገንዘብ እታ 1000 ቅርሺ ኩሉ ሻዕ እታ ኣብነት 1000 ቅርሺ እየ ክጥቀም። እታ 1000 ቅርሺ ኣብ ሰለስተ ክንመቕላ ኢና ሕጂ። 70 ፐርሰንት ናታ 700 ክንብሎ ኢና ማለት እዩ። እንደገና 20 ፐርሰንት ናታ ለስደዳ 200 ንብሎ ኢና። እንደገና 10 ፐርሰንት ናታ ከዓ 100። እዚኣ ደሚርካ 1000 ቅርሺ መፅያ ኣላ። ሲምፕል ናምበር እየ ዝወስድ ዘለኹ። ሕጂ ረኣያ ንሕና 70 ፐርሰንት፣ 20 ፐርሰንት፣ 10 ፐርሰንት ኣታዊናስ ኣብዚኣ ኢና ክንመቕላ። ሕጂ እታ ባጀት እዩ ዝበሃል ኣብዚኣ ኢና ክንመቕላ። ሜይቢ ሰምታይምስ ይቕልጥፈኩም ይኸውን እየ፣ ቅሬታ ግበሩለይ ከም ልምዲ። ሕጂ እዚኣ እታ ገንዘብኩም እታ ተእትዋ ገንዘብካ ንስኻ ትፈልጣ ኢኻ። ምክንያቱ ሲምፕል ባንክ ስቴትመንት ቀዳማይ ኣብ ዝሓለፈ ተማሂርና ኢና። ኣታዊኻ እንታይ እዩ? ካብኣ ዘላ ኣብ ወርሒ ዝመፀት ኣታዊኻ ኣብ ሰለስተ መቐላ። 40 እያ እዚኣ። ንኣብነት 1000 እንድሕር ኮይና ተሸግረካ እንድሕር ኮይና እዚኣ ብ70 ፐርሰንት ከተርብሓ ትኽእል ኢኻ። መቐለ ን100 ማለት እዩ። ሲምፕል ካልኩሌሽን ናይ ካልኣይ ክፍሊ ሳልሳይ ክፍሊ። 0.70 ከዓ ክትገብር ትኽእል ኢኻ። 0.7 ክትገብር ትኽእል ኢኻ። ደስ ዝብለካ ካልኩሌሽን ተጠቐም። ነታ ኣታዊኻ ሲ 70 ፐርሰንት፣ 20 ፐርሰንት፣ 10 ፐርሰንት መቐላ። 40 እያ። 100፣ ሶሪ፣ 1000 ዝረብሖ ብ70 ፐርሰንት፣ 1000 ዝረብሖ ብ70 ዝተመቕሎ ን100 700 ክመፃልካ ኣለዎ። እንደገና 1000 ዝረብሖ ብ20 ዝተመቕሎ ን100 ከዓ ከባቢ 200 ክመፃልካ ኣለዎ። እንደገና ብ10 ከዓ ከባቢ 100 ቅርሺ። እዚኣ እታ ገንዘብካ እያ። ስለዚ እዚ እንታይ ግበሮ እዩ ዝብለካ ኣሎ? እዚ ስፐንድ ግበሮ፣ እዚ ተጠቀመሉ። ካብ ዕለታዊ መነባብራኻ ኩሉ ዘቡ ኣብዚ ክኸውን ኣለዎ፣ ኣብዚ 700 ቅርሺ። እዚ 20 ፐርሰንት ከዓ እንታይ ኢና ንብል ዘለና? እዚ 20 ፐርሰንት ከዓ እንታይ ክኸውን ኣለዎ? እዚኣ ንህልክ ማለት እዚ ከዓ ኢንቨስት ክኸውን ኣለዎ። ፋይናንስ። እዚ ከዓ እንታይ ክኸውን ኣለዎ? እዚ 10 ፐርሰንት ከዓ ሴቭ ክኸውን ኣለዎ። እዚኣ እታ ካልኩሌሽን እኮ ካልእ የብላ። ስለዚ ንሕና ነዚ እንድሕር ብስነ ስርዓት ጌርና ንሕዞ ኮይና እታ 700 ቅርሺ ዘድልየና ወፃኢታት ናይ ወርሒ ሙሉእ ሸፊና ኣላ። እታ 200 ቅርሺ ናብ ኢንቨስት ከይዳ ኣላ። እታ 100 ቅርሺ ከዓ ናብ ሴቪንግ ከይዳ ኣላ። እዚኣ ክሳብ መኣስ እያ ሴቭ ክትከይድ ዘለዋ ንዝብል ከምታ ዓንተቦ ዝበልኳ ክሳብ ናይ 6 ወርሒ ወፃኢታትካ ትሽፍን። እሰይ ናይ 6 ወርሒ ወፃኢታትካ ከምኡ ዝበልና እንድሕር 24,000 ኮይኑ ሽዑ 24,000 እንድሕር መሊኣ እዚኣ፣ እዛ ኣብዚኣ ዝረኸብካያ 10 ፐርሰንት ናብዚኣ ትኸብራ፣ ናብዛ ኢንቨስት እየን እንዳዓበኻ ትዓቢ። Very easy። ስፔሻሊ 300 ቅርሺ ተወሓደ 300 ቅርሺ ኢንቨስትመንት እንድሕር ኣካውንት ጌርካ ናይ ስታክ ማርኬት ናይ ገለ ከፊትካ ክነሪኦኩም ናብቲ ባይ ዘ ወይ ኣብዚ ዓዲ ፕላትፎርም እንታይ ጥቀም ብርሂን ዝምህሮ ዘሎ ኣብኡ ከመይ ጌርካ ኢንቨስት ትገብር ክነሪኦኩም ኢና። ካብ ገንዘብካ ኣውቶማቲክ እንድሕር ከይዳ እዚኣ good, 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 good boy። ስለዚ እንታይ የድልየኻ? ኣብታ ባንክኻ ምስ ከድካ one, two, three ክህልየካ እዩ። ሰለስተ ባንክ ኣካውንት ክትከፍት ኣለካ። ሰለስተ ክፈት ኣይኮንኩን፣ ሰለስተ ዝተፈላለየ ቦታ ከይድካ ባንክ ኪድ ኣይኮንኩን ዘሎ። ኣብታ ሓንቲ ዘለሃካ ባንክ ኣብታ ትኸዳ እንድሕር ለስተይ ዌልስ ፋርጎ ኮይና ኣብ ዌልስ ፋርጎ ከይድካ ቸኪን ኣላትካ ሓንቲ። ናምበር 1 በላ እዚኣ። ሽዑ ቸኪን ናምበር 2 በላ። ሴቪንግ ከዓ በላ ሽዑ እዚኣ። ስለዚ ኣብዚኣ እታ 100 ቅርሺ እዚኣ ትኣቱ። ኣብዚኣ ቸኪን ናምበር 2 ትብላ ዘለኻ ስም ክትቅይራ ተለኻ፣ ቸኪን ናምበር 2 ኮይና ኢንቨስቲንግ በላ ነዚኣ እእትወላ። ደስ በለካ ስም ክቕይሩልካ ክእሉ እዮም። ኣብዚኣ ከዓ እታ 200 ቅርሺ ትዋ። ቸኪን ናምበር 1 ከዓ እታ 700 ትዋ። እዚኣ ሴቪንግ እንታይ ኢለ ዓንተቦ ሃይ ይልድ ሴቪንግ ክትኮን ኣለዋ። ምክንያቱ ኢንተረስት ኣለዋ ንሳ፣ ክሳብ 2% ኢንተረስት ክመፀካ ክእል እዩ። ሃይ ይልድ ሴቪንግ ኣይትጥቀመሉን ኢኻ ኢን ኬዝ ኦፍ ኢመርጀንሲ ተዘይኮይኑ። ኣብኣ ትዋ ኣብዚኣ ኢንተረስት ክትረክባ። ስለዚ ኣብዛ ቸኪን ናምበር 1 ኩሉ ሻዕ ንዓና ዘድልየና እቲ 70% ንጥቀመሉ ገንዘብ። ኣብዛ ቸኪን ናምበር 2 ወይ ከዓ ኢንቨስቲንግ ኢልካ ክትፅውዓ ትኽእል ኢኻ። እዚ ቸኪን ዝብል ዘሎ ገለ መለ ስም ክትቦ ትኽእል ኢኻ። ምንም ከም ደስ በለካ ስም ንዕኡ ነቲ ባንክ ከይድካ ኣነ ነዛ ቸኪን ሲ ስም እዚኣ በለለይ ክትብላ ትኽእል ኢኻ። ናብኣ ዝኣቱ 200 ቅርሺ ኣለካ። ሕጂ 1000 ቅርሺ ናብዚኣ ትኺሉ ይመፅእ ካብ ስራሕካ። ስለዚ ንስኻ እተን 200 ናብዚኣ ትራንስፈር ግበረን፣ እታ 100 ቅርሺ ከዓ ናብዚኣ ትራንስፈር ግበራ። ሽዑ እታ 100 ቅርሺ እዚኣ ምስ መልአት 24,000 ምስ ኮነት ናብዚኣ ትገብራ ነበርካ ትራንስፈር ኣቋርፃ፣ ሽዑ ናብዚኣ ትራንስፈር ግበራ እታ ገንዘብ። ኢዚ ኣውቶማቲክ ኦንላይን። ካልእ ሄድኤክ ዝበሃል የብሉን። ሶ ሰለስተ ባንክ ኣካውንት ክብል ከለኹ ኣብኡ ደምርዎ፣ ኣብኡ ክድመር ይኽእል እዩ። ኣዲሽን ሄድኤክ የብልካ፣ ሴቭ የብልካ። ስለዚ ካብዚኣ ኣውቶማቲክ ናበይ ክኸድ ሽዑ? ናብቲ ናትካ ኢንቨስቲንግ ፕላትፎርም ዘሎ ኣውቶማቲክ። ሽዑ እተን 300 እዚኣ ምስ ኣተዋ ሰለስተ ሸረር ኢለን ከዓ ከዳ። ኣብዚኣ ምስ ኣተዋ ከዓ ሸረር ኢለን። መዓስ ይኣትዋ ካብዚ ዕለት ኣለካ፣ መዓስ ከዓ ካብዚ ወፃኻ ክትጥንቀቕ ኣለካ፣ እቲ ዕለታት ክትፈልጦ ኣለካ ማለት እዩ። ሸረር ኢለን ይኸዳ። ኣብዚ ሽዑ ኣብቲ ናይ ብሮከጅ ኣካውንት ምስ ከድና ኣብዚ ክነርእየኩም ናይ ብሮከጅ ኣካውንት ከመይ ጌርካ ትኸፍት ኣብ ዝመፅእ ቪድዮታት ማለት እዩ። ብምሉኡ ይኸይድ፣ ፋሕ ይብል፣ ለውጢ ይረአ። ሶ ኩሉ ሻዕ እተን 70% ተውፃለን፣ ካብተን 70%፣ እተን 70% ኣብ ክልተ ክንመቕለን ንኽእል ኢና። 50% እነን 20%። እተን 70% ብዘለኹ፣ እተን 50% ኣብቲ ኣገዳሲ ገዳሲ ኒድስ፣ ኒድስ በቃ ክትርፍ ዘይክእል ነገር እዩ። ኒድስ ኣገዳሲ ግሮሰሪ፣ ሃውሲንግ ናይ ገዛ ማለት እዩ ዝኽፈል ተሊካ፣ ዩቲሊቲስ፣ ቤዚክ ዩቲሊቲ ተሊካ፣ ትራንስፖርት፣ ኢንሹራንስ። እዚ ኣብ ህይወትካ ክህልወካ ዘለዎ እዩ። እዚ ንብሎ ዘለና ማለት እዩ። ገዛ ክትነብር ኣለካ፣ ግሮሰሪ ከዓ ከድካ ክትበልዕ ኣለካ፣ እንደገና ዩቲሊቲ ከዓ ኤሌክትሪክ ድዩ ቴሌፎን ከረኻ ክትከፍል ኣለካ፣ ትራንስፖርት ክትገብር ኣለካ፣ ነዳዲ ከንከላ ወፃ ማለት፣ ኢንሹራንስ ከዓ ክህልወካ ኣሎ፣ ላይፍ ኢንሹራንስ ደቅኻ ሕክምና ድዩ ነብስኻ ማለት እዩ። ካብተን 70% እተን 50% ኣብዚኣ ክውዕላ እየን። እዚአን ኣገደስቲ እየን። ኒድስ ይበሃል። ኣብ ንሕና ፋይናንስ ክንመሃሮ ከለና እንታይ እዩ ዝበሃል? 50 20 30 እንዳበለ እዩ ዝኸይድ። ካልእ ሜላ ምጥቃም ይሓይሽ ናብዚ ማለት እዩ። ብሻዕ መንገድኻ እንዳተባልሓትካ እንዳተመራመርካ ገለ ሰርች ዝገበርካዮ ኒውስ ከዓ እንዳምፅኻ ኢኻ ትኸይድ፣ እንዳተቐየርካ ኢኻ ትቐይር። ካብተን 70% 50% ኣብዘን ዓበይቲ ነገራት እዩ። እተን 20 ካብአን ተሪፈናን ኣለዋ። እተን 20 ከዓ ኣብ ዋንትስ እታ ዘለሃካ ሕጂ እተን 20% ኣብዚኣ እዚአን ዘለዋኻ። ሽዑ ትራቨል ዲኻ ትደሊ፣ ምጉዓዝ ዲኻ ትደሊ፣ ኢንተርታይንመንት ዲኻ ትደሊ፣ ድራር ኣብ ደገ ዲኻ ትደሊ፣ ክትዘናጋዕ ዲኻ ትደሊ፣ ኣብዚኣ ካብተን 20%። ስድራ ሓገዝ ከድልየካ ክእል እዩ ካብዚ፣ ካልእ ከድልየካ ክእል እዩ ካብዚ። ኣብ ዓመት ድዩ 2 ዓመት ድዩ ክትጓዓዝ ትኽእል፣ ክትዛወር ትኽእል ማለት እዩ። ኣብዚኣ ከዓ ንሰን ከድልያኻ እየን ማለት እዩ። ሕጂ ኢና ዘለና ኣብተን 70% እቶትካ ኢና ዘለና፣ ኣብተን 700 ቅርሺ። 700 ኣብነት ይወስደ ኩሉ ሻዕ ነቲ ትሑት ቁፅሪ ንምዃን ማለት እዩ። ስለዚ ኩሉ ሻዕ ኒድስ ዋንትስ ክንፈልዮ ኣለና። ኒድስ ዘይተርፍ ነገር እዩ። ዋንትስ ግን ክተርፍ ይኽእል እዩ። ሓደ ወርሒ ንስኻ መግቢ ኣብ ደገ ድራር ዘይከልየካ ይኽእል እዩ። ጊፍት ዝኾነ ሰብ ዘይክትህብ ትኽእል ኢኻ፣ ዘይክትጓዓዝ ትኽእል ኢኻ፣ ኢንተርታይንመንት ዘይክትወፅእ ትኽእል ኢኻ። ስለዚ ኣብዚ ዝረኸብካዮ 20% ገንዘብ ማኒ ማለት እዩ። ዲፐንድ። ይመቃቅሎ እዩ። ፋይናንስ 101 ክንመሃር ኮለና ፋይናንስ ክላስ ፐርሰናል ፋይናንስ እያ ትብል እታ ክላስ 3500 ኣብዛ ዓዲ ንፅውዕ ማለት እዩ። ይመቃቅሎ እዩ። ባጀት ከመይ ጌርካ ከም ተብሎ ማለት እዩ። ንሕና ከም ሕብረተሰብ እንታይ ኣለና ሽግር መሲልካ? ወድኻ ትምህርቲ እንድሕር ገቢዙ ኣብዚ ሓሳብ እዚኣ ክመፅእ ርአ ናይስ ዝኾነ ሹዝ ክትገዝኣሉ ትደሊ፣ ፅቡቅ ጫማ፣ ፅቡቅ ክዳን፣ ፅቡቅ ጃኬት እንታይ ይመስልካ? በቲ ትህቦ ክዳን ሲ ካብኦም ንካይተርፍ ዓይነት ልምዲ ኣለና ብባህሪ። በቲ ትህቦ ፅቡቅ ክዳን ወይ ከዓ በቲ ትህቦ ጫማን በቲ ኣዝዩ ክቡር ነገር ትገዝኣሉን ኣይኮነን ወድኻ ዝዕወት ትምህርቲ ወይ ከዓ ብኡ ኣይኮነን ዝተርፍ። ሕማቅ ክዳንካ ኣይብሉኻን እዮም እቶም ዓዲ። ፅቡቅ እንተለቢስካ ከይድካ ካምሻ ከምዚ እንተለቢስካ መፂኻ you look nice ይብሉኻ፣ ይንእዱኻ ፅቡቅ። ኪንኡ ግን ኖርማል እንድሕር ከይድካ they don't say nothing። ኖርማል ኢኻ ከም ሰብ ከዓ ኢኻ። ንሕና ንደቅና ንትምህርቲ ገሊኦም ሲ ሰምዕ ኣብ ዕላዕላ ናይ 200 ቅርሺ ጫማ ንደቆም ገዝሎም። ፅቡቅ እንታይ ክገብሮ እዚ ኮዚ ኣብ መሬት እኳ ይረጊፅዎ ዝኸደ። Why do you go just 20 ቅርሺ ዘይትኸይድ ትኽእል ኢኻ ነዚኣ? እንታይ ክገብሮ? እዚ ቆልዓ እዚ እውን ኣፍልጦ እውን የብሉን። ፅቡቅ ከዲኑ ፅቡቅ ተቢሉ ገለመለ ክፅብቕ ኣሎ ይፅረ ጥራይ። እንዳ ቃምቃማይ ከይዶም ናይ 40 ቅርሺ የቐምቅምዎ ነቲ ቆልዓ፣ ነቲ ህፃን ቆልዓ። 40 ቅርሺ፣ 40 ቅርሺ፣ 20 ቅርሺ፣ ክልተ ቆልዓ እንተልዮምኻ ዲፐንድ ማለት ከከም ከባቢኻ። ባዕልኻ ቁረፆ። ኣፅርዮ፣ ቁረፆ። ናይስ ግበረሉ ባዕልኻ። ተለማመዶ እውን። ፅቡቅ ስለተኸደነ፣ ፅቡቅ ስለተቐምቀመ፣ ፅቡቅ ስለዝመሰለ ማለት ኣይኮነን ኣርሓ ዝኸውን። እምበሺ ትብድሎ ኢኻ ዘለኻ ነቲ ቆልዓ። እምበሺ ትፅይቆ ኢኻ ዘለኻ ነቲ ቆልዓ ተዓብዮ። ወርቃዊ እንዳገዛእካ ቆልዓ ከምኡ ይኮነን። ንገሮ ቆልዓ። ኣነ በሎ። ኣብዚ ገዛ ክትነብር ከለኻ ክንድዚ ሞርገጅ ይኸፍል ናይ ገዛኻ፣ ክንድዚ ወፃኢታት ኣለኒ ናይ ገዛኻ፣ ክንድዚ ናይ ነዳዲ ይኸፍል፣ ክንድዚ ናይ ኤሌክትሪክ ይኸፍል፣ ሰዓት ክንድዚ ከይደ ሰዓት ክንድዚ ይመፅእ። ገንዘብ መሃሮ፣ ኣፍልጦ። ኣነ ወዲ 5፣ ወዲ 6 ዓመት በኽሪ ወደይ እንታይ ይብለኒ መሰለኝ? ዳዲ እንድሕር ወፅእ ርእዩኒ ናብ ስራሕ ድኻ ይብለኒ። የስ። ስለምንታይ ኩሉ ሻዕ ትሰርሕ? ኣበይ ትነብር እንዲኻ ዘለኻ ኣብዚ ገዛ? መን ድዩ ዝኸፍለልካ ዘለኻ? ኦ ያ ዩ ማማ እኮ ትሰርሕ ኢና። ምክንያቱ ቆልዓ እያ፣ ብሳ እውን ስራሕ እዩ፣ መዓት ናይ ስራሕ ሄደግ ኣሎ ከም ትፈልጦ ናይ ገዛ ማለት እዩ። ያ ግን ካባይ ንላዕሊ ንሳ ከም ትሰርሕ እያ ፍለጥ ኣብቲ ገዛ ከዓ። ንዓኹም መን ድዩ ፊድ ዝገብረኩም? መን ክዳንኩም ይሓፅበልኩም? ኦ ያ ግን ገንዘብ የብላን። ግን ገንዘብ የብላን። ሒዞማ ከይዶም ገንዘብ ግን የብላን ክትገዝኣልና ኣይትኽእልን። ኣለዋ እምበር። ንስኻ እንዲኻ ከይድካ ካብ ደገ ስራሕ ጥራሕ ገንዘብ ተምፅእ ዘለኻ። ሕጂ they are smart. They are smart. ብጣዕሚ identical smart. We have to be careful on them. ከም ወይ ዓንተው ዝበልኩ ሳንቲም ተረኺቦስ ኖ ናይ ደስ ማኒ ናይ ባባ እዩ ገንዘብ ኢሎም ዘምፅዋ ናባይ። ክገዝኡ እንድሕር ኢሎም ኢንተርነት ገለ መለ ኣትዮም ኖ ንስኺ የብልክን ገንዘብ ኣቦይ ምስ መፀ ክንሓቶ ኢና ብሎም። ኣቦይ ይብለካ የስ ነዚኣ ዝኸውን ገንዘብ ኣለካ ድዩ ኢሎም ይሓቱ። እንታይ ኣብልን ዘለኹ ናተይ ፐርሰናል ማለት እዩ። ኦፍ ኮርስ ቆሊዖም ኣይዶ የብለይን ይብሎም። ኣነ ክገዝኣሎም ኣለኒ እንድሕር ኮይኑ ሳም ትሪክስ ኣሎ። ልሻዕ እቲ ንሕና ባህልን ሕብረተሰብን ዋላ እንተበልካ እንተተዛረብካ ክትገድፎ ዘይትኽእል ነገራት ኣሎ ማለት እዩ። ሰሙን ግዱኻ ግን ታሕቶ ክሓቱ ጀምሩ ሕጂ። ስለዚ ንደቅና ንሕና እንታይ ኢና ንብሎም ሲ ኣገዳሲ እዩ። ናበይናይ ንመርሖም እንታይ ንብሎም ሲ ኣገዳሲ እዩ። ገንዘብ ስለ ዘለካ ዘይተኣደነ ገንዘብ ስለ ዘለካ ካልእ ካልእ ስለ ዘለካ ካልእ ኣይኮነን። በቃ ገንዘብ ስለ ዝረኣዩ ስለ ዘብለጨጩ ቆልዑ ኣይንፀይቕ። ንምሃሮም እቲ ገንዘብ ተራሂፁሉ ከም ዝመፅእ ስራሕ ከም ዘድልዮ ክንደይ ሰዓት ኮፍ ኢልካ ከም ዘለካ ኣብቲ ስራሕ ይርእይዎ። ብሕልፊ ዝፍቀድ እንድሕር ኮይኑ ምስቲ ስራሕካ ዝተኣሰር እንድሕር ኮይኑ ከም ገለ ደቂ ሓይስካ ክትከዱ ትኽእል ኢኻ። ኣዛውሮም ኣነ ኣብዚ እየ ዝሰርሕ በሎ። መሃሮም ስለ ትሪኦም ኣለኹም ኣነ ኣብዚ ካምፓኒ ይሰርሕ እዚ ዋንኡ እዚ ካምፓኒ እዚ ይበሃል። እቲ ካምፓኒ ክንድዚ ይውንን። ጀስት ንገሮም እቶም ቆልዑ ህፃውንቲ ምስኦም ኣብ ላይ ክንድዚ ይውንን እዚ ስለ ዝገበረ እዚ ስለ ተማሂሩ ክንድዚ ይውንን ይኸይድ። ኣነ ግን ናቲ ሰራሕተኛ ክንድዚ ይኽፈል 50,000 60,000 70,000 80,000። ሶ ራእዮ ኣነ ናቱ ኣገልጋሊ እየ። ኣነ ናቱ በቃ ንካምፓኒ ናቱ ዘዕቢ ዘለኹ ሰብ እየ ማለት እዩ። ሶ ንደቅኻ እንዳምሃርካ እንዳሓብካ ዕብየት ኣብቲ ዝመፅእ ወለዶ ክረአ ክእሎ ኣለዎ ማለት እዩ። ሶ ንስኻ ኩሉ ሻዕ እንድሕር ኣብተን ዝበልናየን ኣብተን ዓበይቲ 50 ፐርሰንት ኣብዚአን ክትቆርፅ እንድሕር ፈቲንካ ብጣዕሚ ፅቡቅ እዩ። ንኣብነት ናይ ገዛ I don't know ቀዳማይ ኔትፍሊክስ ሙቪ ርኢ ነይረሲ፣ እዞም ሰባት እዚኣቶም ኦልሞስት ናይ 250,000 ኣታዊ ኣለዎም ኣብ ክልቲኦም ሰብኣይን ሰበይትን። ሞርገጆም ጥራሕሲ ከባቢ 4,000 ወፃኢ። እዚ ክንዲ እዚ እንዳእተው እንታይ ገይሮሞ? ኣብ ኔትፍሊክስ ኣለኩም ማለት እዩ። እንታይ ገይሮሞ? እዚ ስለ ዝኸበሮም ወፃኢታቶም ናብ ኢንቨስት ንክኸዱ ነዚ ገዛ ናይ 4,000 ዘውፅሉ ገዛ 8,000 ድዩ 900,000 ድዩ ገለ ይዋጉ፣ ንዕኡ ሸይጦም ንእሽተይ ገዛ ገዚኦም ሞርገጆም ናብ ከባቢ 2,000 ኣውሪዶሞ። ሰምንስ ሃውሲን ምቕናስ ማለት እዩ። ካት ኤክስፐንሲቭ ክትቅንስ ትኽእል ኢካ። ስለዚ ኤክስትራ ናይ ከባቢ 2,000 ረኺቦም። ትራንስፖርት ኸ ክትቀንሶ ትኽእል ዲኻ? ናንሰንስ ኣይትውፃእ። ናብ ዘገድሰካ ጥራይ ውፃእ፣ ናብ ዘድልየካ ጥራይ ውፃእ። ነዳዲ ክቡር እዩ ዘሎ ማለት ትሪእዎ ኣለኹም። መግቢ፣ እዚ ፅቡቅ መግቢ ክትበልዕ ኣለካ፣ ምክንያቱ ህይወትካ ብኣያ ትነብር። ጃንክ ምግቢ ክትበልዕ የብልካ። ጥራይ ኩክ ናይ ገዛኻ ክትከውን ኣለካ። ኣብ ገዛኻ ኣብ ገለኻ፣ ስፔሻሊ ሲንግል እንድሕር ኮንኩም ኣብ ገዛ ኣይትውፃእ ኣይኮንኩን ዘለኹ፣ ኣይትዘናጋዕ ኣይኮንኩን። ኣነ ፍሪደም ኣለኩም፣ 20% ይብለኩም ኣለኹ። ግን ሜክ ሹር ዳት ሶ ኩክ ኣት ሆም ከምኡ ዝበልና ኣነ ጥራይ ገንዘብ ኣይኮነን። ክልተ ነገር ትኸስር ኣብዚ፣ ገንዘብ ቁፅሪ ሓደ፣ ቁፅሪ ክልተ ከዓ እንታይ ክገብራ እየ ገንዘብ? ናብ ረስቶራንት ክኸይድ እየ፣ ነዳዲ ወፃእ ኣለኒ። Time is equal to money። እንደገና ሳልሳይ ከዓ እቲ ዝኸፍሎ ገንዘብ ከዓ ራእዮ፣ መዓት እየ ዝኸፍል። ንሓንቲ ጠለብ እንድሕር 25 ቅርሺ ዝኸፍለላ ኮይነ፣ ናብኣ ንክኸይድ ግዜ ኣብኣ ዘጥፍእ እንድሕር ኮይነ፣ በሊዐ ሰትየ ክሳብ 2 ሰዓት ዘጥፍእ እንድሕር ኮይነ፣ እታ 2 ሰዓት ገንዘብ ክገብረላ ክእል እየ፣ ክሰርሓላ ክእል እየ። ስራሕ ማለት ገንዘብ ምእታው ጥራሕ ኣይኮነን። ስራሕ እንተዘይብለይ ኣብ ዕረፍቲ ኮይነ ክመሃረላ ክእል እየ፣ ክፈልጥ ይኽእል እየ። ፍልጠት ማለት ከዓ ገንዘብ እዩ፣ ኩልና ንፈልጣ። ነዳዲ ከዓ ናብኣ እንድሕር ሓደ ፍርቂ ሰዓት ትውድእ ኣለይ ኮይና ናብኣ ዘጥፍኣን 7 ቅርሺ 8 ቅርሺ ክህልዋን እየን ማለት እዩ። ኣብኣ ኣሎ እዚ ኩለን ድምረ ኣብዚኣ 7 ቅርሺ ክመፃ እየን። ኣብዚ ናይ ግዜኻ ከዓ ረኣዮ፣ 2 ሰዓት ኣጥፊእካዮ ዘለኻ ፍልጠት ከዓ just give him an average፣ ክንደይ ኢኻ ትኽፈል ንሰዓት? 15 ተኾንካ 30 ቅርሺ ክትብሎ ትኽእል ኢኻ። ኣብዚ ከዓ ከባቢ 25 ከዓ ከፊልካ ኣለኻ። እዚ ኩሉ ደምሮ። ሶ 55 እዚ ዋላ ደሓን ትግበሮ 60 ቅርሺ ወፃኢ ጌርካ ኣለኻ ነቲ ሓንቲ ምሳሕ ክትብል። ነቲ ሓንቲ ምሳሕ ከባቢ 60 ቅርሺ ወፂኻ። እዚ 60 ቅርሺ እንድሕር ኣብ ዎልማርት ከይድካ ወይ ከዓ ኣብ ሾፒንግ ሞል ከይድካ ገዚእካዮ ግን ኦልሞስት ብውሕድ ናይ ሰሙን፣ ሲንግል ካሳ ሓደ ኣይኮንኩን ዘለኹ፣ ብዙሕ እንተኸይድና ከዓ መዓት እዩ ማለት። እዚ 60 ቅርሺ ግን ኣብ ዎልማርት ከይደ እንድሕር ኣጥፊአዮ፣ ድሕር ገዚአ መፂአ ሓንቲ መዓልቲ ብሰሙን ናይ ሰሙን ኣስቤዛ ክሕዝ ይኽእል እየ። ዘድልየኒ ቺክን ድዩ? ዘድልየኒ ሓምሊ ወዲ ሓምሊ ድዩ? ዘድልየኒ ፍረታት ድዩ? ብ60 ቅርሺ ክኸይድ ይኽእል እየ። So trick that. That's how they are millionaires and millionaires ትኾኑ። ሽዑ ንስኻ ዘይተኣድኒ ገንዘብ ተልዩካ you can do that። ስፐንድ ኣይትኽድ፣ ሬስቶራንት ኣይትውፃእ፣ ካልእ ካልእ ይኮነን ሕቶ። ኦፍ ኮርስ እቶም ሬስቶራንት ዝኸፍትዎ ዘለዉ ከዓ ሬስቶራንት ክትመፅኦም ንስኻ እዩ ማለት። ኪድ ግን ብታይም ኪድ። መዓስ ትኸይድ፣ እንታይ ትገብር፣ ብፕላን ኪድ፣ ተዘናጋዕ ብፕላን። ሶሪ ኣሕዋት፣ ብጣዕሚ ሂጅ ሰዓል ሒዛትንላ፣ ይቕረታ። So ብፕላን። ኩሉ ሻዕ ቲንክ ፍሪ፣ ናፃ ዝኾነ ነገር ክትረክብ ፈትን። ሕሱር ከዓ በቃ እዚ ሕስብ። ናፃ ጣውላ እንድሕር ጠረጴዛ ድልየካ ኮይኑ ናይ ኮምፒውተር ናፃ ርአ። ፅሕፍሉ እዮም ፍሪ ይብሎም። ኣነ ከምፃእ ክእል ድየ? ኣምፂአ ክጥቀመላ ክእል እየ። ቺፕ ከዓ ኩሉ ሻዕ ሕሱር ከዓ ነገራት ከዓ ንሕሰብ ማለት እዩ። ክንቆርፆም ዝግበኣና ነገራት ወይ ከዓ ክንሪኦም ዝግበኣና ነገራት ኦልሞስት እንተሓመቀ ኣብ ዓመት ውሽጢ ዓመት ኢንሹራንስካ ናይ መኪና ኢንሹራንስ ድዩ፣ ናይ ገዛ ኢንሹራንስ ድዩ፣ ናይ ዝኾነ ኢንሹራንስ ኤክሰፕት ላይፍ ኢንሹራንስ። ላይፍ ኢንሹራንስ ሳይን ስለ ትገብሩ ናይ 30 ዓመት ድዩ ናይ ሆል ላይፍ ድዩ ናይ ገለ መለ ማለት ላይፍ ኢንሹራንስ በይኑ ኮነ ምፀኢና ሓደ ርእስቲ ማለት እዩ። ኣብዚ ግን ክትቅይር ክትቅንስ ፈትን። ናይ ኢንተርነትካ ናይ ሜምበርሽፕ ተሊካ ናይ ዝኾነ ሳብስክሪፕሽን ተሊካ ኤኒወይ እዚታት ኩሉ ሻዕ እዚኦም ክትሪኦም ኣለካ። ምክንያቱ ነዚኦም ተወዳደርቲ ኣለዎም። ናይ ትራሽ፣ ናይ ጓሓፍ፣ ናይ ገለመለ መዓት ኣውትለትስ ማለት ኣለውካ። ብዘይካ ናይ ኤሌክትሪክሲቲ ክትቅይር ኣይትኽእልን። ሓንቲ ኣብ ዘለ ማለት እቲ ሞኖፖላይዝድ ዘይኮነ፣ ሞኖፖላይዝድ ዝበሃል ኣብ ኢኮኖሚ ተማሃርናዮ፣ እቲ ሓንቲ ካምፓኒ እንድሕር ኮይና ኣማራፂ የብልካን፣ ምስኣ ክትከይድ ኣለካ ማለት እዩ። እንድሕር ክልተ ሰለስተ ካምፓኒታት ተልየን ግን ዋይ ኢንተርነት ኮምካስት ኣለካ፣ ካልእ ኣለካ፣ ካልእ ኣለካ፣ ሕተቶም። ደዊልካ ኣነ ናይ ገዛይ 80 ቅርሺ ይኸፍል ኣለኹ ወርሒ፣ እንታይ እዩ ዘድልየካ ኣብኡ? እቲ ባንድል ኣብኡ እንታይ ኣድልየካ? ቲቪ ይብሉኻ፣ ገለ ይብሉኻ፣ ሸየጥ እዮም፣ ኮመርሻል እዮም እዚኣቶም፣ ተጠንቀቑሎም። ኩሉ ሻዕ ኢልና ናይ ቲቪ ዶ ናይ ገለ ዶ ናይ ገለ ቲቪ ትርኢ ዲኻ ንስኻ? ስለ ኣይኮንካ ዩቱብ ኢኻ ትርኢ። እተን ፊልም ዝመጻ እተን ዩቱብ ኔና ማለት። ኦኬ፣ ቲቪ ዝርኢ ሰብ ኣለዉ፣ ያ፣ ነዊሕ ዝገብሩ እዚ ኣያታትና፣ ያ፣ እቲ ዜና ብጣዕሚ ዝከታተሉ። ንስኻ ግን፣ ያ፣ you can just control search ኣብ ኢንተርነት ኣለካ እዚ ኒውስ ኩሉ። ኒውስ ኣብ ሰርች ግበሮ። ወይዘር የድልየካ ኢንተርነት፣ ቴሌፎንካ ኣለካ። ስለዚ ኣብዚ ክትርኢ ኣለካ። ኦኖ 80 ቅርሺ እዩ እዚ ባንድል እዚ ክትቅንሱ ኢኻ for sure። ኩሉ እንተደዊልኩም ሕጂ ናብ ናይ ኢንተርኔትኩም መዓት ኣለኩም ኣብኡ፣ እዚ ዶ፣ እዚ ዶ፣ እዚ ዶ፣ እዚ ዶ፣ እዚ ዶ፣ 3 ቅርሺ ናይዚ፣ 3 ቅርሺ ገለመለ ኣለኩም። ክትቅንስዎ ፈትኑ፣ ክትርእይዎ ፈትኑ። ኖ በሎም እንድሕር ኣብዮም በቃ ኸላስ ኣነ ካባኹም በሉ ክቕይር እየ። ካልእ ተወዳደርቲ ስለ ዘለዎም ኣነ እዛ ቃል እዚኣ እንድሕር በፂሕኩም ኣነ ምሳኹም እኳ ክንዲዚ ዓመት ገይረ ፅቡቕ ዝኾነ ዝምድና ነይሩና። ናትኩም ፈትወ እየ። ራእየ ቃላት ትጥቀመሉ ናትኩም ብጣዕሚ እየ ዝፈትዎ፣ ኣዝዩ ደስ ዝብለኒ። ግን እዚ ትብሉኒ ዘለኹም ቁሩብ ልዕሊ ዓቕመይ፣ ኣይትፍራህ ልዕሊ ዓቕመይ ምባል ኣሕዋተይ፣ ዘፍርህ የብልካን። እዚ ልዕሊ ዓቕመይ ስለ ዝኾነ ግን ሕጂ ግን ናብ ዝሓሰረ ከናዲ ናብ ካልእ ሾፕ ክገብር እየ፣ ፍቐዱለይ። ኦ በል እንታይ ይብለካ ሽዑ እቲ ካስተመር ሰርቪስ መሲልኩም? ብጥናሕ ባዕሉ ኮንሱ እዩ። ሳምታይምስ ካስተመር ሰርቪስ ኣይኮነን፣ ናብቶም ዘዕርይዎ ማለት እዩ። እንታይ ይብለካ ሽዑ? በል ፅናሕ ንማናጀር ክረኽቦ ይብለካ። ሆልድ ግበረኒ ይብለካ። ነታ ቴሌፎንካ ኣጥፊኡ ሆልድ ይገብረካ ንዓኻ። ሶ ቲማ ይሓትት ይኽእል እዩ ማናጀር፣ I don't think so። ግን ንሱ ፕለይ ኣራውንድ ይገብር ኣብ ኢንተርኔቱ፣ ምክንያቱ ክትከይድ ኣይደልዩኻን እዮም። ናቶም ቢግ ኢንቨስትመንት ኢኻ። ኖ ደሓን እዚኣ ክንገብረልካ ንኽእል ኢና። ሽዑ ንስኻ ሊሚት ኣለካ ኦልሬዲ ኣብቲ ካልእ ካምፓኒኻ ሂንት ክህልወካ ክትሓትትካ። በቃ ደሓን 60 ቅርሺ ክንገብረልካ ንኽእል ኢና። በቃ ሽዑ 50 ቅርሺ ክንገብረልካ ንኽእል ኢና። ምሳና ኺድ። ኣይትፍርሁ። ካብኦም ካት ጌርኩሞ ማለት ካብዞም ሓደ ካምፓኒ ናብዚኦም ከይድኩም ክትረኽቦ ትኽእሉ ኢኹም። ግን እንታይ ዓይነት ቃላት ትጥቀም፣ ኣብኡ ዘሎ ስቴትመንት ኸ እንታይ እቲ ንኣትካ ዘድልየካ ከዓ ክትጥንቀቐሉ ኣለካ። ምክንያቱ ሞር ኢንተርን ሃስል ንገብር ንሕና ኢንተርነት። ኢንሹራንስ ከዓ ከምኡ ላያብሊቲ ኣለዎ ድዩ? ላያብሊቲ የብሉን ድዩ? እንታይ ዓይነት መኪና ኢኻ ዝውር? እታ መኪናኻ እንድሕር ሓዳሽ ኮይና ፉል ካቨሬጅ ድያ? ሲንግል ድያ? ኣብኡ ኸ ክንደይ ካሪ ኦፍ ላያብሊቲ ኣለካ? 25,000? 50,000? ሓደጋ እንተጋጢምካ ኣሎ። እዚ ናምበረስ ላያብሊቲ ዝበሃል ክረአ ዘለዎ እዩ። ባይ ዘ ወይ ኣብዚ ኢንሹራንስ ድሓን ፅቡቅ ጌርና ክነምፅኦ ኢና፣ ፅቡቅ ጌርና። It's important ናይ ላይፍ ክሳብ ዝኾነ። ኣብዚ ኩሉ ሻዕ ናምበር ክውሰኽ ኣለዎ ላያብሊቲ ኢንሹራንስ። ኩሉ ሻዕ ሴፍ ውሕስነት ናትካ ማለት እዩ። ሜምበርሽፕ ከ የድልየካ ድዩ ኣየድልየካ ድዩ? ሳብስክሪፕሽን ከ የድልየካ ድዩ ኣየድልየካ? ኔትፍሊክስ እንድሕር ደሊኻ ሕጂስ ኔትፍሊክስ ቲሞቢል ኣብ ዘለናዮ ዓዲ ቲሞቢል እቶ፣ ቲሞቢል ምስ ኮንካ that's it፣ ብኦም ጌርካ እቲ ኔትፍሊክስ ፍሪ ትረኽቦ ማለት እዩ። Just as I said ፍሪ ክትሓስብ ፈትን፣ free and cheap። ብዙሕ ኣሎ ነዞም ነዊሕ ዝገበሩ ብሕልፊ ኣብ ጋራጆም፣ ኣብ ቤዝመንቶም፣ ኣብ ካልእ ካልእ ኣንወንትድ ስታፍ ዘየድሊ ነገራት ኣሎ። ፕሊስ እዚ ገንዘብ እዚ ክልተ ነገር ክትጥቀመሉ ትኽእል ኢኻ። ያርድ ሴል ክትገብር ትኽእል ኢኻ፣ ከተውፅኦ ትኽእል ኢኻ። ብሕልፊ ነዊሕ ዓመት፣ 20 ዓመት፣ 30 ዓመት ገለ ካብኡ ንላዕሊ ዝገበርኩም ሰባት እንድሕር ሃሊኹም ደቅኹም ጎቢዞም፣ ናይ ደቅኹም መፃወቲ፣ ናይ ደቅኹም ብሽክለታታት፣ ናይ ገለ መዓት እዩ ዝግዛእ። ኣነ ከማን ሶፋር ኣብዚ መዓት መሊአ ኣለኹ፣ 10 ገለ ዓመት ገይረ ማለት እዩ። ሶ ያርድ ሴል ጌርካ ጓሓፎ ነዚ ገንዘብ ኣምፃዮ፣ ትብኡ ዘሎ ኣይጠቕመካን እዩ። ብያርድ ሴል እንድሕር ሸጥካዮ ሪኳየርመንት ኣለዎ ናይቲ ሲቲኻ ናይቲ ካልእ ካልእ ጋር ትጠንቀቁ ክትሓታ ኣለካ ነቲ ከባቢኻ ማለት እዩ። ሽጦ ይጓሓፍ፣ ገዛኻ ይፀርየልካ፣ ገዛኻ ኦፕን ከማን ትረክብ፣ ካልእ ይትረፍ ጋራጅካ ከማን ኦፕን፣ መካይንካ ናይ ሓንቲ መኪና ዶ ናይ ክልተ መኪና ጋራጅካ ፅፉፍ ይኾነልካ፣ መኪናኻ ጋራጅ ተእቱ። ምክንያቱ ኣተዓባብያ ዝነበርካዮ ስታይል ቀይርካ ካብቶም ቆልዑ ደቅኻ ጎቢዞም መስ ናይ ባዕሎምን ገዝኦምን ናብርኦምን ሒዞም ክኢልካ ከማን እቲ ንስኻን ሰብኣይን ሰበይትን እንድሕር ኣሊኻ ኣብ ሰዓት እዚ ነቲ ቤዝመንት ከማን ኣካርዮ፣ ኢንካም ኣምፃሉ። ንስኻ ይኣኽለካ እዩ እቲ ላዕሊ ክንዲ ገለ ኮንከ ታሕትን ቤዝመንትን ኩሉ እንተለካስ እንታይ ክገብረልካ ንስኻ? ኢንካም ኣምፅ ንጡረታኻ እዩ። Already are in a retirement mode ኢኻ ዘለኻ ማለት እዩ። እቲ ናትካ 401(k) ዝበሃል ኖ፣ እሱ ውሕድ ገንዘብ እዩ። ስማርት ኩን። ኣየድለየን ከማን። እቲ ኦፍኮ ዓብዪ ገዛ እዩ፣ እሱ ንደቅኻ ከተውርሶም ድለኻ ትኽእል ትኸውን ኢኻ። ብዙሕ ዩኒታት ተልዮ ማለት እዩ። ከተካርዮ ፈትን፣ ሽጦ ኣይብለካን እዩ። ክትሸጦ ከዓ ትኽእል እንተደሊኻ። ንዑ ሸጥካ ካልእ ንደቅኻ ካልእ ጌርካ ንእሽተይ ገዛ እውን ክትገዝእ ትኽእል። ኣክቹዋሊ ቴክኒካሊ ሕጂ እኳ ቁሩብ ፍልልይ ዝበለ ኣሎ እዩ። ምክንያቱ ሸጥካ ናይ ውፅእ ናይ ገለዶ ናይ ገለዶ ናይ ገለዶ መዓት ገንዘብ እውን ወፃኢ ትገብር ኢኻ ማለት እዩ። ወይ ከዓ እንድሕር ምሻጥ ኣብዩካ እቲ ነገራት ኣብ ትሕተኻ ዘሎ ዶኔት ግበሮ። ኣለዋ ጉድዊልስ ዝበሃላ ንኣብነት ኣብ ዘለና ኣለዋ ብዙሓት። ንብረትካ ፅዕና ኣቢልካ መኪና ሃቦም፣ ደን ቲኬት ክቡካ ናይቲ ገንዘብ ናይ ኦልሞስት ናይ 500 ቅርሺ ኣምፂኻ ኣለኻ ኣብሉኻ። ታክስ ክሰርሕ ከለኻ ነቲ ኣካውንታንትካ ሃቦ፣ ሽዑ ዲዳክት ክኸውን እዩ ኣብ ታክስካ። ብተዘዋዋሪ ገንዘብካ ትረክብ። ቱ ወይስ ኣለካ ማለት እዩ። ክሊር ግበሮ እቲ ገዛኻ ማለት እዩ። ድሕሪኡ ምክንያቱ እቲ ናይ ምስታይል ምዕባይ ዝበሃል የለን፣ ወዲእካ ማለት እዩ። ኬርለስ ኣይንኹን ብገንዘብና። ጠቕላላ ጠቕላላ ንሕና ሰሪሕና እቲ ፔኒ ንባዕላ ኬርለስ ኣይንባያ። ቢ ኬርፉል። ገንዘብና ገንዘብና እዩ። ርሂፅና ኢና ኣምፂእናዮ እኮ፣ ንጠንቀቐሉ ማለት እዩ። ኩሉ ሻዕ ኦርጋናይዝድ ክኸውን ኣለካ። ኣየናይ ቀዳምነት ይኽፈል፣ ኣየናይ ቀዳምነት ይኸይድካ ኣብ ፕራዮሪቲ እንዳሃብካ ክትከይድ ኣለካ። ኦርጋናይዝድ ሰብ ክትከውን ፈትን። ደብዳበ ንባዕሉ መፅዩ ኣየንቲ እያ ቀዳመይቲ ደብዳበ ክትምለስ ኣለዋ፣ ኣየንቲ እያ ኢሜል ቀዳመይቲ ክትምለስ ኣለዋ፣ ኣየናይ እያ ፕራዮሪቲ፣ እዚ ኩሉ ሕምስ ምስ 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 ክትብል የብልካን። ፕራዮሪቲ እንዳሃብካ ነገራት ቀዳምነት እዚ እዚ እንዳበልካ ኩሉ ሻዕ ናይ ታይም ቴብል ሰብ ክትከውን ኣለካ። ዶክተር ኣማኑኤል ዝክሩ እንድሕር ኮንኩም ታይም ቴብል ታይም ማናጅመንት ምሂርና ይዝክሮ እንድሕር፣ ቨሪ ጉድ ክላስ ማለት እቶም ዝሓለፈኩም ኣኒቨርሰሪ was good። ብጣዕሚ ፅቡቅ። በቃ ንርኣዮ፣ ንመሃር፣ ንፍለጥ። ትገዝኣ ነገር ኣቐዲምካ ሰርች ግበራ። እንታይ ኢኻ ክትገዝእ ደሊኻ? እታ ትገዝኣ ነገር ከ ቦታ ኣለዋ ድዩ እታ ገዛኻ? መፅያ ኸ ቫሊ ኣለዋ ድዩ? ኣብ ጥቕሚ ትውዕል ድያ? እንድሕር ናይ ኮፊ ማሽን ደሊና፣ እታ ማሽን እንድሕር 200 ቅርሺ ናይ ኮፊ ማሽን ኣምፂኻ ትገዝኣ ኣሊኻ፣ ትጥቀመላ ድኻ? ክሳብ ክንደይ ትጥቀመላ? ንሕና ከም ሓበሻ እዚኣ ኢና ንደሊ፣ ወላ ኮፍ ኢልና ኢና። ኣነ እዚ ፕረፈር ይገብሮ እየ፣ ምክንያቱ ካብ ኮፍ ኢልካ ቡን ናይ ባህላዊ እንዳሰተኻ ካብ ተብሎ ማለት እዩ። እዚ ፅቡቅ እዩ። ጣዕጣዕ ቢልካ ክትከይድ ትኽእል ኢኻ። ኮፊ የድልየካ እዩ፣ መነቃቕሒ ማለት እዩ። ኩልሻዕ ናይ ብሬን ምግቢ እዩ ከዓ ኮፊ። እታ 200 ቅርሺ ኸ እታ ኮፊ ማሽን ከ ቦታ ኣለካ ድዩ? ሓደ ኤሌክትሪክ ትወስደልካ እያ፣ ገንዘብ ኣለካ ኮስት ክትገብርካ ትርስዕ ይብልካን። ኩሉ ነገራት ዝተሓዘ እዩ። መምስ ተጠቅምካ ጥቕሊልካ ንስኻ ካብታ ፓወር ኣውፂኻ ጥቕልል ኣቢልካ ኮፍ ክተብላ ዲኻ መቐመጢያ ትኽእል ዲኻ? ካልኣይ 100 ቅርሺ ጥራሕ ድያ ዘላ ናይታ ኮፊ ማሽን? ናይ 50 ቅርሺ የለን ድዩ? ናይ 70 የለን ድዩ? ናይ 100 የለን ድዩ? እቲ ኮስት ትገብሮ እቲ ገንዘብ ከ ማዕረ ክንደይ ቫልዩ እያ ነቲ ንሳ ጥቕሚ ተምፅኦስ? ከምኡ ዓንተቦ ዝበልኮስ ንስኻ እንድሕር ኣብ ስራሕ ወፊርካሲ ጥቕሚ ናትካስ ገንዘብ እዩ ዝቕየር ምሽ? ንሳ መፅያ ናይ 200 ሲ ናይ 200 ጥቕሚ ቫልዩ ናብ ገንዘብ ቀይርካዮ ከ ጥቕሚ ኣለዋ ድዩ? ወይ ከዓ ሶፋ ንበልና ናይ 1000 ቅርሺ ወይ ከዓ መኪና ንበላ ናይ ቀሊ ማለት እዩ። So make sure ዝትገዝኦ ነገር ahead of time ፍለጦ፣ ሰርች ይግበር ብዛዕባኡ። ኩሉ ሻዕ ኣይትፍራህ ሰከንድ ሃንድ ዝበሃል ሾፕ ምግባር። ሰባት ይጥቀሙሉ ነይሮም ሲ ንስኻ እንተገዛእካዮ እንታይ ሽግር ኣለካ ንዓኻ? እሱ ሕማም ዘምፅእ ክዳን ክኸውን የብሉን፣ ካልእ ካልእ ክኸውን የብሉን። ማቴሪያልስ መሳርሒታት ግን ሰከንድ ሃንድ ምግዛእ ንዓኻ እንታይ እዩ ዘየርብሓካ? ሓድሽ ክኸውን ኣለዎ ኣብ ገዛኻ። ኦፍኮርስ ንሕና ብተፈጥሮና ናይ ብሕልፊ ናይ ኣንስትና እንድሕር ኬድካ ፅቡቅ ክረኣየ፣ ፅቡቅ ኣብቲ ገዛ ክህሉ ካልእ ካልእ ይደልዮ። ግን ማዕረ ክንደይ እዩ እዚ? So ቤዝላይን ንበር እዩ ዝብለካ ዘሎ። ቤዝላይን ማለት እቲ ታሕቲ ክትነብር ፈትን። በቃ እቲ ቤዝ ታሕቲ፣ ከምዛ ቤዝ ንብላ ኣብ ታሕቲ ቤዝ እያ። ረንት ናትካ ድዩ ለካ፣ ሞርጌጅካ ድዩ፣ ዩቲሊቲ ናትካ ድዩ፣ ፎን ቢልካ ድዩ፣ ናይ ቴሌፎንካ ናይ ኢንተርኔት ቢል ድዩ፣ ኩሉ እዚታት ቤዝላይን ኣብቲ ታሕቲ ክትነብር ጀምር። ምክንያቱ እንታይ ኢና ዘለና? ነቲ ናይ ለውጢ ክሳብ ትኣቱ፣ ናይ ለውጢ እንድሕር ኣሊኻ ከም ወይ ካሽ ፍሎው ዘርኣናያ፣ ከምቶም ፋይናንሻል ፍሪደም ዘርኣናያ ቃል ወፃኢታትካ 3000 ኢልናዮ እኮ። እንድሕር ናትካ ካብ ኣሰት ተምፅኦኻ 4000 እንድሕር ኢልናዮ ኤክስትራ 1000 ቅርሺ ኣለካ። እዚ ሓይሊ ኣለካ ንስፐንዲን ኢልናዮ። ኣብዚ ደረጃ እዚ ክሳብ ትበፅሕ ክትጥንቀቕ ክትክእል ኣለካ። ቤዝ ላይን ክትነብር ክትክእል ኣለካ ማለት እዩ። ብላክ ፍራይደይ ሴል፣ ፕሮሞሽን ይብሉኻ፣ ዲስካውንት ይብሉኻ። እዚ ኩሉ ናይ ኣድቨርታይዝመንት ዓንተቦ ኢለ እየ። ኬርፉል፣ ገንዘብካ ዝወስድ እዩ፣ ካልእካ ዝወስድ እዩ። ኣጠቓቕሙ ክትጥንቀቐሉ ኣለካ ማለት እዩ። ንስኻ ብዝተኻእለ መጠን ነገራትካ ሓንቲ ነገር ተሰይራ ካብ ትድርብያ ተበላሓታ ይፈጥር። ሎሚ ኢንተርነት ኩሉ ኣለካ ኣሕዋት፣ ኢንተርነት ኩሉ ነገር ዝምልሶ እዩ። ከተዕርያ ፈትን፣ ከተዕርያ ንሳ ፈትን፣ ሪፓየር በቃ ንስኻ ናይዚ ከተዕሪ ፈትን፣ ኣይትደርብዮ። ዕሪ ኣቢልካ ወይ ስክሩ ዘድልያ ካልእ ዘድልያ ሃንዲማያን ምዃን ማለት እዩ። ሰርች ጌርካ ኣብ ኢንተርነት how to fix these things፣ እዚኣ ተበላሽያ ኣላ ከመይ ገይረ ዕርያ ኣልካ ሰርች ግበር። ተበላሕ just self learn፣ ነብስኻ ባዕልኻ ክትምህራ ማለት እዩ። ኖ እዚኣ ከምዚኣ ክርትም ኢላ እንዳ እዚኣ ጓሓፍ እያ። መጎጎ መፅእ ንኣብነት መጎጎ ኤሌክትሪካል እንድሕር ሪኢኹም ኩሉ ሻዕ ጠቅጠቅ ዝብል። ኦኬ ነታ መጎጎ ሲ ከይድካ ጉሕፍ ኣቢልካስ ካልእ ሓድሽ መጎጎ፣ ኖ ስታፕ። ናይ ቡን መቕለዊ ገለ መለ ስታፕ። እቲ ኤሌክትሪክ ፈልጢ ሓየብቲ ውሽጢ ዘሎ ኣብኡ ሓሪሩ እዩ ዘሎ። ቆሪፅካ ቆራሪፅካ ኣላጊብካ ፕላስተር ጌርካ ኣሲርካ ንሱ ክዕሪ ይኽእል እዩ፣ ክሰርሕ ይኽእል እዩ። ካልኣይ ግዜ ዋላ ንነዊሕ ተዘይገርስ ክኸይደካ ይኽእል። So make sure ነገራትካ ማለት እዩ። ምጉሓፍ ኣይንፍቶ ኩሉ ሻዕ። እዚኣ በቃ እዚኣ ንስኻ ኣብ ለውጢ ሰብ እንድሕር ኮንካ ፐርሰናል ፋይናንስ ወይ ከዓ ፋይናንሻል ኩሉ ሻዕ ክትመሃር ኣለካ። Every single day ተመሃራይ ኩን፣ መምህር ኣይትኹን፣ ተመሃራይ ኩን። Every single day ክንመሃር ኣለና። ብዛዕባ ገንዘብ ድዩ፣ ባጀት ድዩ፣ ሴቪንግ ድዩ፣ ኢንቨስቲንግ ድዩ፣ ብዛዕባ ዝኾነ ተመሃራይ ኩን ንስኻ። ካብ ተመሃራይ ተቋርፀላ መዓስ ተልኩምኒ? ካብ ዓለም ባይ ክትብል ከለኻ፣ ኣምላኽ ምስ ፈቐዶ ምስ ከይድ ከለኻ፣ ኣብኡ ግን ተመሃራይ ኩን፣ መምህር ኣይትኹን። ኣነ ስለምንታይ ስካብ ሕጂ ስቕ ኢለ ይመሃር ኣለኹ? ይመሃር ኣይብዙሕን፣ ክልተ ክላስ ሓደ ክላስ ስቕ ኢለ ይወስድ፣ ኢንተርነት ሰርች ይገብር፣ ካልእ ካልእ ይመሃር። በቃ ላይፍ እዩ ንሱ እያ፣ ላይፍካ እዩ። ትማሊ ሎምን ይፈላለያ። ትማሊ ዘንበብካዮ ኣርቲክል ተማሂርካ ካልእ ኣለኻ፣ ሎሚ ከዓ ካልእ ኣርቲክል ከተንብብካ ተማሂርካ ኣለኻ ማለት። So ክሳብ ትነብር፣ ክሳብ ትነብር ምንባር ይኣኽለካ ክሳብ ዝበሃል፣ ኣብዚ ጠጠው ክሳብ ዝብል፣ ኣምላኽ ክሳብ ዝወስደካ ተማሃራይ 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 ተማሃራይ። No ኣነ ዘይፈልጠ I'm done, no, come on, no, still no ኣይኮንካን። ሓደ መጀመርያ ዘይኮንካ ምኽንያት ነገራት ኣፕዴት እንዳገበረ ይኸይድ፣ እንዳተቐየረ እዩ ዝኸይድ። ምስኡ ከዓ ንስኻ ኣፕዴት ኩን። ኣነ MBA ኣለኒ ወይ ከዓ ማስተር ኣለኒ ወይ ከዓ PhD ዲግሪ ኣለኒ ብዛዕባ እዚ CPA ንብሎ ኣካውንቲንግ ማለት እዩ። CPA ኣለኒ፣ I'm good, I don't need any learn ክመሃር። No, every day ይቕየር እዩ ናይ ፕሮፖዛል ናይ ታክሲ ኢንፎርሜሽን every ዝመፅእ ዓመት ኩሉ ሻዕ እዮም ሕጊ ዝቕይሩ። ኢንጂነር ኮንካ every single day ኮርስ የድልየካ እዩ ትወስድ ኢኻ፣ ምክንያቱ እቲ ዳታ ቤዝ ወይ ከዓ እቲ ኮምፒውተራይዝ ሲስተም እንዳተቐየረ እዩ ዝቕየር። ሕጂ ከዓ ንሪኦ ኣለና እዚ ቻት GPT ዝብል ብዓብዩ ነገራት ዝቕይሮ ዘሎ ኢንቴሊጀንስ ማለት እዩ። ኩሉ ሻዕ ተምሃራይ ኮን፣ don't say መምህር፣ ኣነ ይምህር እየ፣ ኣነ ይፈልጥ እየ። The more you go, like more እንዳተምሃርካ እንድሕር ኬድካ፣ more እንዳፈለጥካ እንድሕር ኬድካ፣ ማዕረ ክንደይ ድሕረት ከም ዝነበረካ፣ ማዕረ ክንደይ ድሒርካ ከም ዝነበርካ ኢኻ ትፈልጣ ነብስኻ። ዋው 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 እንዳበልካ እንዳተምሃርካ ሓታት ኩን፣ ሰብ ሕተት፣ ተመክሮ ዝሓለፎ ተምሃር። Who cares ኣነ፣ who cares ንታሕቲ ዘሎ ኣነ እንድሕር ተማሂረ ኮይነ ብዛዕባ ሓደ ነገር ዲግሪ ተልኒ፣ who cares ካብ ሓደ ሰብ ክመሃር ከም ዝኽእል ክፈልጥ ኣለና ኣነ። ትምህርቲ እዩ። So ድልው ግበራ ነብስኻ። So educate, continuous educate፣ በቃ ኩሉ ሻዕ ኤዱኬት ክትገብራ ንነብስኻ ፈትን፣ በቃ ፈትን። ኣብዚ ኣይንጋገይ። እዚ ምሁር እንድዩ፣ እዚኦም ምሁራት እንዲ፣ no, stop። ዋላ እቲ ምሁር ክመሃር ኣለዎ። ክምህር እንድሕር ኮይኑ ተምሃራ እዩ ንነብሱ። ላይፍ ኩሉ ሻዕ ትምህርቲ እያ። So ናይ መወዳእታ ኢና በፂሕና። ኣይነው ንውሕ ክብል እዩ። ናብታ ኤክስኤል ክመፃኩም ሕጂ። እታ ኤክስኤል ባጀቲንግ ከመይ ጌርካ ተኣሽሙ ትገብራ ማለት እዩ። So yeah, I think so, I hope ናብኣ ኢና ክንመፅእ፣ ኣብኣ እታ መወዳእታ እያ ክመፃ። ኣብዚኣ ዘላታ ኤክስኤል ኣብዚኣ እየ ክመፅእ። እዚ ኤክስኤል ይበሃል። ብባጀቲን ንመሃሮ ኣብ ቤት ትምህርቲ ማለት እዩ። ከም 3500 ክላስ ፐርሰናል ፋይናንስ ኢኻ ትመሃሮ። እዚኣ ትሪእዋ ኣለኹም፣ እዚኣ ኤክስኤል እያ። እዚኣ ዝኣቱ ናብ ኣካውንትኻ ገንዘብ ወይ ከዓ ናባኻ ኣብ ወርሒ ዝመፅእ ናይ ክልተ ሰብ ሓዳሪ ኣብነት ኣምፅእ ዘለኹ ማለት እዩ። ኩሉ ሻዕ ሕጂ እንታይ ከድልየኩም ንዓኹም? ፒሮን ወረቐትን። እዚ ካሽ ፍሎውስ፣ ካሽ ኢን ማለት እዩ። ካሽ ካሚን፣ ካሽ ናባኻ ዝመፅእ ማለት እዩ። ኣብ ሓደ ሰንጠረጅ ናባኹም ካሽ ዝመፅእ ዝኣቱ፣ ኣብታ ካልኣይቲ ሰንጠረጅ ከዓ እንታይ ክትገብሩ ኣለኹም ማለት እዩ? ካሽ ዝወፅእ። እዚኣ እታ ንኩሉ ንብሎ ፀናሕና፣ እዚኣ ባጀቲን እዚኣ ንኩላ ትጥቕልላ ማለት እዩ። እዚኣ ሰንጠረጅ እዚኣ ማለት ኣብርሃም እንድ ሳራ፣ ኣብርሃም በዓል ቤታ እዩ፣ ሳራ ከዓ ማለት እዩ ሰብኣይን ሰበይትን። ዝኣቱ ናብዛ ገዛ እዚኣ ንኣብነት ኣብርሃም ደመወዙ 3000 የእቱ፣ ሳራ ደመወዛ 2500 ተእቱ። ጠቕላላ ደመወዞም ናይዞም ሰባት እዚኣቶም 5500። እዚ ሰሪሖም ዘምፅኦ ክልቲኦም ሰብኣይን ሰበይትን ፀፋዕፋዕ ኢሎም ማለት እዩ። ሶ ንፉዓት እዮም ሰባት እዚኣቶም። እዚ ንምንታይ ኣብነት እቲ ይመስልኩም? ትምህርቲ ክሳብ ዝኾነ ንፉዓት እዮም ሰባት። ስታክ ማርኬት ተዋፊሮም ኣለዉ። ፓርት 4 ናይ ስታክ ማርኬት ብርሂን ዝመሃረና ዲቪደንድስ። ካብ ዲቪደንድስ ከዓ 90 ቅርሺ ይረኽቡ ኣብ ወርሒ። ካብ ዝኾነ ማርኬቲንግ ከዓ ኦንላይን ይሸጡ፣ ካልእ ይሸጡ ከዓ፣ ምክንያቱ ኣብዚ ሰሪሖም 8 ሰዓት ግዜ ስለ ዘለዎም እዩ። ከዓ ገለ 50 ቅርሺ ይረኽቡ። ካብ ጀስት እዚ ንምሃሮ ብህጂ ርእስቲ እዩ። ካብ ሪል ኢስቴት ከዓ 200 ቅርሺ ይረኽቡ። ማለት 200 ቅርሺ ክብል ከለኹ ሪል ኢስቴት ገሊኩም ውሒዱ ክትብል ትኾን። ኖ፣ ኣይወሓደን። ኣሰላ ካብ ሓንቲ ገዛ 200 ቅርሺ ኖርማል እዩ። ምክንያቱ ሎን ኣለዋ። ካሽ ተገዚእካ የስ ሎን ኣለዋ። ሞርገጃ ከፊላ፣ ኢንሹራንሳ ከፊላ፣ ማናጀራ ከፊላ፣ ካልእ ከፊላ ሲ ኤክስትራ ካሽ ፍሎ 200 ቅርሺ ፖዘቲቭ ካሽ ፍሎ እያ። ትወሓደ 200 ቅርሺ ክትረኽበላ ኣለካ ኣብ ወርሒ ማለት እዩ። ካብቲ ዝበልናዮ CD ወይ ከዓ ሴቪንግ ሃይ ይልድ ከዓ 20 ቅርሺ ይረኽቡ። እዞም ሰባት እዚኣቶም ንምንታይ እዚ ካብዚ ይርከብ ስለ ዝኾነ እያ ነጊረ ዘሎ። ንስኻ ምናልባት ኣብዚ ናብዚ ጥራሕ ክትከውን ትኽእል። ሓደ ዓርከይ ከዓ ኣብዚ ኩሉ ብዚ ከዓ ክኸውን ይኽእል እዩ ማለት እዩ። 5860 ኢንካም ኣብ ወርሒ ኣለዎ። እዚአን እየን 70 20 10። 70 ፐርሰንት ናይዚአን ንጥቕሞም፣ 20 ፐርሰንት ናይዚአን ናብ ኢንቨስትመንት፣ 10 ፐርሰንት ናይዚአን ከዓ ናብ ሴቪንግ ክሳብ 6 ወርሒ ዝኣክል ማለት እዩ። ሕጂ እዚአን እተን ገንዘብ እዚኦም ሰብኣይን ሰበይትን ኣብርሃምን ሳራን ሰሪሖም ዘእትውዎ ብጉልበቶም ወጅ ንብሎ ከምኡ ዓንተቦ ዝበልና እዚ ወጅ እዚ እንታይ እዩ? ናይ ወልዚ ኣየፈጥረልካን እዩ። እዚ ነገር እዚ ግን ወልዚ ሃብቲ ዝፈጥረሎም እዚ እዩ ሃብቲ ዝፈጥረሎም ንዖም። እዚ ምክንያቱ ካሽ ፍሎው እዩ፣ ነብሶም ዘይሰርሕሉ ገንዘብ ዝኣቱ እዩ ማለት እዩ። እዚ ከምኡ ዝበልናዮ ናይ ሃውስ ናይ ገዛ ሜንተናንስ ኣሎ፣ ካልእ ካልእ ኣሎ፣ 2000 ወፃኢ ገይሮም ኣለዉ። እዚ ኖርማል እዩ። ዋላ ደብት ሬሾ ዝበሃል ኣብ ናይ ሪል ስቴት ክንመሃሮ ኢና። ኣን ኣቨሬጅ እዚ ክኸውን ኣለዎ። እዚ ክንድዚ እንድሕር ኣታዊኻ ከባቢ እስካብ 2000 ዘሎ ገንዘብ ጥራሕ እዮም ዝቡኻ ንዓኻ ሞርጌጅ ማለት ናይታ ገዛ። ካልኩሌትድ እያ እዚኣ። ካብኡ ተመርኪሰ ስለ ዘምፃእኳ። ንስኻ ትገዝኦ ገዛ ሲ ወርሓዊ ከባቢ 2000 ክትኮን ኣለዋ እንድሕር ኣታዊኻ እዚኣ ኮይና። ካብኡ ንላዕሊ ዳርጋ ኣይሂቡኻን። ሶ ፐርሰናል ኬር 100 ቅርሺ ናይ ፀጉሪ ናይ ፅፍሪ ናይ ገለ መለ ዳሜት እዚ ናይ ደቂ ኣንስቲና ማለት እዩ። 100 ቅርሺ ወርሒ ኣለካ 2 ፐርሰንት ካብዚ ገንዘብ እዚ። ግሮሰሪ 400 ቅርሺ እዚ ኖርማል እዩ፣ ምክንያቱ ግሮሰሪ ፉድ መግቢ እዩ ማለት እዩ። ትራንስፖርት የስ 200 ቅርሺ ነዳዲን ካልእን ካልእን። ኢንተርታይመንት 100 ቅርሺ። ካር ፔይመንት ተሊካ ኣሎ ናይ ፔይመንት 250። ካልእ ናይ ፎን ናይ ኤሌክትሪክ ናይ ትራሽ ናይ ገለ መለ ከዓ 215። ኢንሹራንስ ናይ መኪና ኣለካ ኢለ፣ ናይ ላይፍ ኣለካ ኢለ፣ ናይ ሃውስ ኣለካ፣ ናይ ሄልዝ ኣለካ 400። እዚ ዋን ባይ ዋን ከነምፀ ኢና ኣሕዋት። እዚ ባንድል ዝበሃል ኣሎ ኢንሹራንስ ኣንደር ኣምብረላ ጌርካ ብሓንሳብ ክትገብሮ ትኽእል ኢኻ። እዚ ክንመሃሮ ኢና። ክዳን 100 ቅርሺ ወርሒ ብፅእ 1200 ናብ ዓመት ማለት እዩ። ባንክ ፊ ኣለካ ናብቲ ባንክ ካፊ 20 ቅርሺ። ባንክ ፊ ከዓ ተጠንቀቑ፣ እቲ ናይ ባንክ ስቴትመንት ዝበልናዮ እዚ ኣን ኣቨሬጅ ኣምፅእ ኣለኹ። ሚሰለኒ ካልእ 250 ናብ ስድራኻ ትሰዶ ማለት እዩ። ኦኬ፣ ክሬዲት ካርድ ፔይመንት ይህልወካ ክእል እዩ 25። እዚ እኳ ዘይረአ ኣለኩም ኣብ ዝሓለፈ ትምህርቲ። ስለዚ እዞም ሰባት እዚኣቶም ወፃኢታቶም ናይዚ ኩሉ እዚ ላይፍ ካብዚ እዩ ካብዚ እዩ። ስለዚ 4060 ቅርሺ ራእዮ ኦልሞስት 70 ፐርሰንት ተጠቂሞም ኣብዚኣ። ኩለን እዚአን ኒድስ ኤንድ ወንትስ ኣብዚ ኣላ። ኒድስ ኤንድ ወንትስ። ሽዑ ዝተረፈ ገንዘቦም 31% ኣባይ ማለት ሴቪንግ ወይ ከዓ ኢንቨስቲንግ ዝኸይድ። እዚ ከዓ ናይዚ ከዓ ክንዳይ ኢና ኣለና? ኢንቨስቲንግ 20% and then saving ከዓ ኦልሞስት 10%። ሲምፕል። ኦ ኖ፣ እዚ በዚሕኒ፣ እንታይ ክቆረፅ ኣለኒ? ሕጂ ብዙ ኢኻ ፕለይ ትገብር ንስኻ ገዛ። ኦኬ፣ ቤዝ ላይን ኢኻ ዘለኻ ናይ ገዛ ፅቡቅ እዩ። 2000 ሲ እንድሕር ትካረ ኣለኻ ኮንካ 2000 ክራይ ካይትኸፍል። ኩሉ ሻዕ፣ ሶሪ፣ ኣቐዲመ ክዛረባ ዝግባእ፣ ኣኮርዲንግ ኣነ ዘለኹ ዓዲ ወይ ከዓ ናይ USA ኢና ንዛረብ ዘለና፣ ግን the same ሓበሬታ ምዃኑ ኢና ክንነግረኩም። 2000 ክራይ ዝበሃል ኣለ። ክራይ ሲ ክንደይ እዮም ዘለውካ? ንስኻ ናይ ክራይካ ክትቅንስ ፈትን እስኪ ድሕር ትካረ ኣሊኻ። ኦልሞስት ክንደይ ክትገብራ ፈትን? እዚኣ 1400 ክትገብራ ፈትን። ቢግ ማኒ ትሪኢ ኣለኻ ዶ? 600 ቅርሺ ናብዚ ከይዳ ኣላ ማለት እዩ። ኦኬ፣ ፐርሰናል ኬር 100 ቅርሺ ይሃሉ ድሓን፣ ናይ ሰብኣይ ዘይኮነ ሰበይቲ ስለ ዘላትካ ማለት እዩ። ኣብ ወርሒ ፅፍራ ክደልያ፣ ፀጉራ ክደልያ፣ ካልእ ክደልያ፣ ካልእ ክደልያ፣ ኦኬ፣ 100 ቅርሺ just normal average ማለት እዩ። ግሮሰሪ ክቕይሮ ዶ? 400። ቆልዑ ኣለዉ እንደ ራብዓይ ርእሰይ ደ ንግደፎ ድሓን። ትራንስፖርት ኣይቅይረን፣ ንግደፎ። ኢንተርታይንመንት ከዓ 100 ቅርሺ ግደፎ ድሓን። ካር ፔይመንት ኣነ መኪና ሎን የብለይን ክንብላ ንኽእል ኢና። ክህልወኒ ንግደፎ። እዚ ከዓ ክቃለስ ይኽእል እየ። እዚ ከዓ ናይ ጋዝ፣ ትራሽ፣ ገለመለ፣ እዚ ኩሉ ሻዕ ፕለይ ክገብር ይኽእል እየ። ከወትሕቶ ይኽእል እየ ናብ 200 ቅርሺ። ናይ ኢንተርነት ከዓ ንኣቨሬጅ 60 ቅርሺ ትከፍል ትኽእል ኢኻ። ናይ ትራሽ ከዓ 17 ቅርሺ ኣብ ወርሒ ትከፍል ትኽእል ኢኻ። ናይ ኤሌክትሪክ ናይ ገለ ከዓ 60 70 ክትከፍል ትኽእል ኢኻ፣ ንስኻ ሲንግል ኢኻ ዘሎ። ኢንሹራንስ ከዓ እዚ ክንጥንቀቐሉ ኣለና ኖርማሊ ማለት እዩ። ክሎዚንግ ኖርማሊ። ባንክ ፊ እዚ ኣነ ኣይከፍሎምን እየ ንባንኪ፣ ክጥንቀቕ ኣለኒ። እንታይ እዮም ቻርጅ ዝገብሩኒ ዘለዉ፣ እንታይ ሕጊ ስለ ዝጠሓስኩ እየ? 0% ክገብሮ ክእል እየ። ሚሰለኒ ናብ ስድራ 250 ዘስድድ ነገር ክህልወኒ ይኽእል እዩ። ገሊኦም ኣሕዋተይ ኣብ ስደት ክህልዉ ይኽእል እዮም። ነቲ ሓደ ሓወይ፣ ወለደይ፣ ገለ መለ ፋሕ ዝበሉ ፋሚሊ ክሳብ ዝሃለውስ 250 ክብል ከለኹም፣ ሎሚ እንድሕር ኣብ ኡጋንዳ ዘሎ ሓወይ እንድሕር ሰዲደ 250፣ ፅባሕ ኣብ ኢትዮጵያ ዘሎ እንድሕር ሰዲደ፣ then እታ ሓንቲ ዝመፅእ ወርሒ ከዓ ኣብ ኤርትራ ዘሎ ፋሚሊ ክሰድድ ይኽእል እየ። እዚ ኣሕዋት ተልዮም ከዓ ሸር ትገብሮ ፅቡቅ እዩ። ኣብ 3 ወርሒ 3 ወርሒ በፃካ። እዚ ከዓ ኣን ኣቨሬጅ ሂበዮ ዘለኹ ማለት እዩ። ስለ ይተርፈና ክሬዲት ካርድ ፔይመንት እዚ ካይትኸፍሎ ዜሮ ግበሮ የለካ። ክሬዲት ካርድ፣ ሶሪ፣ ኣትረረልኩም ኾነ፣ ዜሮ ኣይትኽፈል ክሬዲት ካርድ። ምክንያቱ ካብ ወርሒ ናብ ወርሒ ኣይትኺድ። ባላንስ ቅድሚ ምእታዋ ቅድሚ ዘሎ 3 መዓልቲ ፔይድ ኦፍ ግበሮ ክሬዲት ስለ ዘለካ። ሓበሻ ኢና ንዛረብ ዘለና፣ ኣብ ናይ ፃዓዱ ይኮነ። ፃዓዱ ስለ ዝሓስሞም ክሬዲት ካርዶም ሃይ እናኾነ ዝኸይድ። 2460 ገንዘብ ረኪብካ ኣለካ። That's a lot። እዚ ሕጂ ኦልሞስት ድሕሪ ቁሩብ ግዜ ኩሉ ናብ ኢንቨስቲንግ ኢኻ ትገብሮ። ሶ ያ፣ ኢንቨስቲንግ ኩሉ ስታክ ማርኬት ካልእ ካልእ ካብ ሓደ እስካብ ኣርባዕተ እስካብ ሓሙሽተ ክፋል ሕጂ ፅባሕ ክንመሃር ኢና። ኩሉ ብዚ ብርሃነ ፅቡቅ ገይሩ ላይን ኣፕ ምንታይ ስታክ ኣምፂና ኣለና። ካልእ ኣፕሪሺዬሽን ተድሕር ኮይኑ ከዓ ዝገብር እዩ። ሶ ናይ ሎማዓንቲ ትምህርትና እዚኣ ትመስል። ክብረት ይሃበልና። Thank you so much።